በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በእንተ ክህነት በቅዱስ ዮሐንስ አፈወርቅ ምዕራፍ 3 ክሳብ መፈጸምታ። ነቶም ነዚ ክብሪ እዚ ብዘይ መቕባለይ ከም ንዕበት ዝሓሰብዎ ነዚ ኣገልግሎት እዚ ዘይ መቕባለይ ንዕኦም ከዋርድን ክሕፍርን ኢለ ከም ዘይኮንኩ ንኽረጋግፀሎም እዚ ዝተዛረብክዎ እኽል ይመስለኒ። ሕጂ ኸዓ ብትዕቢት ተነፊሐ ከም ዘይተዓበኹ ብዝተኻኣለኒ ከረጋግፅ እየ። ኣብ ሓደ ቤተ መንግስቲ ወይ ድማ ኣብ መሪሕነት ሃገር ንዝለዓለ ማዕርግ እንተዝምረፅ እሞ እንተዝኣቢ ኩሉ ሰብ ትዕቢት ዘይኮነስ ዕሽነት ምዃኑ ምተዛረበለይ። እቲ ካብ ናይ ዝዓለም መንግስትን ስልጣንን ንላዕለ ዝበልፅ ክህነት ምስ ተቐረበለይ ግን መን እዩ ብንዕቐትን ትዕቢትን ክኸሰኒ ዝደፍር ዘሎ? ነቶም ንእሽተይ ነገራት መቕባል ዝኣበዩ ዕሽነት ተቖፂሩሎም ክንሱ ነዚ ዓብዪ ነገር ዘይተቐበለ ሰብ ብትዕቢት ምኽሳስ ዘይመስል ዶ ይኮነ? እዚ ልክዕ ከምዚ ንሓደ መጓሳ ኣብዑር ብንዕቐት ርእዩ ጓሳ ክኸውን ዝኣበየ ብትዕቢት ዘይኮነስ ብፅላለ ምኽሳስ ከምኡ ድማ ንሓደ ግዝኣትን ስልጣንን ዓለም ሰሪ ዓቕሙ ኣይቀበለየኒ ዝበለ ብትዕቢት ከም ምኽሳስ እዩ። ከምኡ ግን ኣይኮነን። እቶም ከምዚ ዝበለ ነገራት ዝዛረቡ ሰባት ንነፍሶም እዮም ደኣ ዝጎድኡ እምበር ንዓይ ኣይጎድንን እዮም። ከመይሲ ደቂ ሰብ ነዚ ክብሪ እዚ ክንዕቅዎ ከም ዝኽእሉ ጌርካ ምሕሳብ ጥራይ ነቶም ነዚ ክሲ ዘቐርቡ ዘለዉ ሰባት ዝቃወም መርትዖ እዩ። ምክንያቱ ነዚ ኣገልግሎት ከም ተራ ነገር ገይሮም ተዘይሓሰብዎ ነይሮም ከምዚ ዓይነት ናይ ጥርጣረ ሓሳብ ናብ ርእሶም ኣይመመፀን ነይሩ። ስለምንታይ ደኣ እዩ እሞ ወላ ሓደ ሰብ ንክብሪ መላእኽቲ ኣብ ግምት ብምእታው ክጥርጥር ዘይደፍር? ሰብ ንባህሪ መላእኽቲ ዘይብህገሉ ምክንያት ትዕቢት እዩ ክብል ስለዝኸኣለኸ ስለምንታይ እዩ? ስለዚ ሓደ ዝያዳ ፍትሒ ዘለዎ ሰብ ነዞም ብትዕቢት ዝኸሱኒ ዘለዉ ሰባት ከርሕቐለይ ይኽእል እዩ። ምክንያቱ ኣቐዲሞም ነቲ ኣገልግሎት ከም ዓብዪ ነገር እንተዝቖፅርዎ ነይሮም ብከምዚ ነገር ንዝኾነ ሰብ ኣይመጠርጠሩን ነይሮም። ነዚ ነገር እዚ ብትዕቢት ተመሊአ ከም ዝገበርክዎ እንተተዛሪቦም ግን ምስ ገዛ ርእሶም ብምባእስን ምቅላስን ኣብ ናይ ገዛ ርእሶም መፈንጠራ ክወድቂ እዮም። ምክንያቱ ብሓቂ ካብዚ ናይ ትዕቢት ክሲ ከለዓቑንን ተደልዮም ካብታ ኣቐዲመ ዝበልክዎ ዝበልፅ እንታይ ዓይነት መጎተ ከዳልዩ እዮም ደልዮም ኣይፈለጥኩን። ከመይሲ እዚ ባህጊ እዚ ኣብ ልበይ እንተዝሓድር ነዚ ማዕርግ እዚ ምተቐበልክዎ እምበር ኣይመነፀግክዎን ነይረ። ስለምንታይ? ምክንያቱ ብዙሕ ክብርን ውዳሰን ከምፀለይ ዝኽእል ስለ ዝኾነ። ሓደ ዓለማዊ ስራሕ ዝራሕርሐ መሰታይ ንገለ ካብቶም ሂወቶም ሙሉእ ኣብ ዝዕዮ ዝሕለፉ ሰባት ብዓብዪ ናይ ኢዳን ኣድናቖትን ብልዑል ድምፂ ንክመርፁንን ካብ ዓብዪ ነገር ክፅበዩን ከእምኖም ይኽእል እዩ። ግናኸ ዝበዝሑ ኣገልገልቲ ቤተ ክርስቲያን ኣይኮነን ዶ ንዓይ ንሽመይ እኳ ኣይፈልጥዎን እዮም። ነዚ ኣገልግሎት ከም ዝነፀግክዎ እውን ኣዝዮም ውሕዳት ተዘይኮይኖም ክፈልጡ ዝኽእሉ የለውን። ወላኣቶም ዝፈልጡ ንኸማን ኩሎም ከም ዝኣበኹ ይፈልጡ ድዮም ርግፀኛ ኣይኮንኩን። ምናልባት ዘይተመፀረፅኩ ክመስሎም እውን ይኽእል እዩ። ወይ ድማ ተሓፂየ ኣብ ምርጫ ዝተገለፍኩ ኮይኑ ክስምዖም ይኽእል እዩ። ቅዱስ ባሲልዮስ እቶም ነቲ ሓቂ ዝፈልጡ ግና ክግረሙ እዮም። ቅዱስ ዮሐንስ አፈወርቅ ድማ እዚኦም እቶም ንዓኻ ብምርኣይ ብትዕቢት ብድዕን ዝኸስኑ ዘለዎ እዮም፣ ነቲ ሓቂ ኣይፈልጥዎን እዮም። ብኸምዚ ከዓ እቲ ጉዳይ ናብ ጉለተይ ተጠውየ ኣሎ። እቲ ሕጂ ቀንዲ ኣምፂኡካ ዘሎ ምክንያት እውን ንዖም እንታይ ኢልካ ከም እትምልሰሎም ንክትፈልጥ እዩ። ስለዚ ሕጂ ብዛዕባ እዞም ነገራት እዚኦም እንታይ ክብል ዘለኒ ሓንሳብ ሞ ተፀበእ ወላ እውን ነቲ ሓቂ ይፍለጥዎ ብትዕቢትን ከንቱነትን ክኸሱኒ ከም ዘይብሎም ክንግንዘብ ኢኻ። ከመይሲ ክህነት ወላ እኳ ዳ ምድሪ ዝፍልፀም ኣገልግሎት ይኹን እምበር ምስቲ ሰማያዊ ስርዓታት እዩ ዝቁፀር፣ ባህርያዊ ድማ እዩ። ምክንያቱ ብሰብ ወይ መልኣኽ ወይ እውን ብሊቀ መላእኽቲ ይኹን ብካልእ ፍጥረት ዝቆመ ኣይኮነን። እንታይ ደኣ መንፈስ ቅዱስ ባዕሉ እዩ ነዚ ፅዋዓ እዚ ዘቆሞ። እኳ ደኣ ንሰባት ብስጋ ይነብሩ እንዳሃለዉ ንመላእኽቲ ከገልግሉ ኣእመኖም። ስለ ዝኾነ እቲ ዝተቐብአ ካህን ኣብ ሰማይ ኣብ መንጎ መላእኽቲ ከም ዝቆመ ኮይኑ ክነጽህ ይግባእ። ብሓቂ ግን ኣይሁዳዊ ክህነት ክንደይ የፍርሕ ነበረ። ንኣብነት ቅድሚ ናይ ጸጋ ኪዳን ዝነበረ ከም እኒ ሳንቃ፣ ኣፍልብን ኤፎድን ቀምሽ ላዕልን ዓንጣዓንጦራይ ቀምሽ ታሕትን መጠምጠምያን ቅናትን ቅድስተ ቅዱሳን ኣብኡ ዘሎ ፀጥታን ግናኸ ሓደ እኳ ነቶም ናይ ጸጋ ነገራት እንተመርሚርዎም
ولا كنا عشتن تخونو زفرحون زخبرون مخانوم كفلت إيو إتي بزعب حقي زتزربون حق مخانو كفلت إيو بتوسخي أبز نجرزي إتا خبرتوكا بمخنيات تزبلت أكبري كبرتا يكونتن كما يسكرسوس مسوعات خخون عما سوئي قريب إيو إتا كاهن تتو إلو الناس اللي إتوم عمن تخابت كبر دم كحدس أبو عبد تريا اللقوان جنا عم مدري عم منجو سبات دو الكا كمزل خادو تحسب ويس بانس عارو نخلو سقاو حسابات كا بمرحاق بحلنا خانا بسماي بمخاد بنصوه منفس نتعب سماي زلو نقراتي خا استستنتن انت عين الزدن نغ نقري انت يزولو فقر عملاخ عبل علي سبيو تي عبل علي مس عبو زغمت حجي خابزا ساعات قنا عبيد كله مالو اتوم كحقفون كحزون زدري خا نقزا رأسو يهيبو إذ كل خا بمقد امنتي زفتسن سلازس ازوم نقرات زيوم زنعاقدو يمسلكا زغون سب أنصارهم كل عالك قليل له يمسلكا بزعبا قدسنا نايزا أقلقلوت كاب كالي تأمرك كتم مهاردو مدلخا اسكاني إلياس نتو ماب قدبيو دو إلوم زنبرو آيلاف حزبن نتأم سوي تقربو زنبر مسوات سألو إلياس الناس اللي يخلو كلهم سبات بهنتو إنتن بصمونان يعزبو نبرو بدحرزي هاندبت كاب سماي برتع حاوي بممتع نتي مسواتي لغمتو إذن نجرزي نتهزبر عديد فترلو عبي تأمر نبره حجي خاء كاب إلياس تمليسكا نزا أبز حجي اوان زقبر سرعتات تعذب اتدت أويلو زتسلكهن كاب سماي حاو زي كونس منفس قدوس يزورد نتز تقرب مسوات زلغمص حاو نخورد زي كونس نخل النفسات زبرهن لعلت بحاوز خل عور قزا صرن زخلعن صقا نخوردن كايو نويح صولت زقبر سلازس نتعزي زدنق مستير زنعق زتتصللت زي كوينس منيو كميسي حدا سب كمز سعب كحسب عالي نجريو ابتحت سلطان سقان دمن زلو سب كميلو نابز نصح قدوس بحري كقرب يخل إذا انت فليتو اتعب لعل كهنات زتوهاب صقا منفس قدوس معرخندي عبي كبري كم زخونه بنصور كردو ايو مخنياتو اتوم عم مدري زغمتون منبريوم عاوز دكونون كهنات اتعب سماي زلو ناي ممحدار حلافنت توهيبوم ايو كومو دما نملاختي يخون ليك ملاختي زي توهاب سلطان نعوم توهاب كميسي نملاختن ليك ملاختن عم مدري زاسركم ما كله اب سماي اسريو عم مدري زفتحكم ما كله دما اب سماي فتحك خون ايو ايبلومن اتوم نمدري زغزو برغص ناي مسار سلطان الله سوم غنا نسغاي طرايوم كاسرو زخلو نز ناي كاهنات ماسرت گن لنفس حيزو نسماي زحلف يو اتي كاهنات اب تحت زغبرو نغرات املاخ اب العلي يصرقو نفردي غلاوي خاير رغاغصو حتياتهم نزحدب كلهم يحدغلو حتياتهم نزحسكم لهم كاي تحزلهم يو كساع زبلهم بملو اغباب اتسمايو سرعات يبوم يو كابزي زعب سلطانك انتاي كهلي يخل أبو فردي زبل خلو نودو هابو كل خابيد ودي نزوم سبات توهبه كميسي إذا كبرزي لكعنا بسماي كم ستسقاقرون لنايسب بحري بليصوم كم زحلفون كم دما كابتي زشقرنا هرفانن سمعيتاتن نزا كم زخونن تحسيبو يتوهيبو بتوسخ حد نبوس نحد كابا قلقلتو نزدليو كاسر نزدليو خاك فتح سلطان هيبو انت مزازو اتسابن كلهم سبات يقنن بقوم يخبرن اتكاب املاخ زعبيه سلطان زتقبل جنا سماي كام مدري اصبيقو سلازبلصن كم دما نفس كاب سغا اصبيقا سلاتبلصن ازيو عبي كبريو زقبل قال كابتوم نيشتي كبري زرخبو سبات جن نتحلافنت زتسكم سب كنعقو يخلو يوم اذا جن صلاله ايو مخنياتو نتبزيبو نخندحن نتقال زتاتولنا صبو نغرن كنركب زي كالنا عبي كبري من عاق صلاله ترايو كميسي زخونه سب كماين منفس قدوسن انت زي تطميقو لمنغست املاخ زياتون تخوينو كم دما سغان دمن غويتانان مدحينان ኢየሱስ ክርስቶስ بزي موسادو كام مزغب هيوز حكخ انت خوينو امخا زوم نغرات زيوم بتن قدوسات اداو كهن طراي زفصمو كسع زخونو كما يابيلي زخونه سب بزي زين كاب نايسيول حاو كملء زخل كما يابيلي خينتهم عوتا زتحاز علوم اخلي العوت كركب
እዚኣቶም ነቲ ብጥምቀት ዝመጽእ ውልድነትን ብጻዕሪ ዝመጽእ መንፈሳውነትን ሓደራ ዝተዋህቡ ሰባት እዮም። በዚ መንገዲ ከዓ ምስ ክርስቶስ ንለብሶ ምስ ወዲ ኣምላኽ ንቕበር ኣካል ናይታ ዝተባረኸት ርእሲ ከዓ ንኸውን። ስለዚ ከዓ ንልዕሊ ንጉስን ገዛእትን ይፍርሁ ጥራይ ዘይኮኑስ ካብ ወለዲ ንላዕሊ ዝኸብሩ ይኾኑ። ምኽንያቱ ወለዲ ብፍቓድ ስጋን ደምን እዮም ዝወልዱና። ካህናት ግን ካብ ኣምላኽ ውልድነትን ከም ዝህልወናን ብጸጋ ናይ ብሓቂ ሓርነትን ዝተባረኹ ውሉድ ከም እንኸውንን እዮም ዝገብሩ። ናይ ኣይሁድ ካህናት ሕማም ደዌ ንኽፍውሱ ስልጣን ነይርዎም እዩ። ናትና ካህናት ግን ስልጣኖም ንናይ ስጋ ደዌ ክፍውሱ ዘይኮነስ ንናይ ነፍሲ ርስሓትን ሕማምን ንኸንጽህ እዩ። ብርግጽ ከዓ ይኣልይዎ እዮም። ስለዚ እቶም ነዞም ካህናት ዘስተንዓቑ ልዕሊ ዳታን ሰዓብቱን ኣዝዮም ዝተረግሙን ከቢድ መቕጻዕቲ ዝግብኦምን እዮም። ዳታን ሰዓብቱን ዋላ እኳ ብዛዕባ እቲ ዘይግብኦም ክብሪ እንተተዛረቡ ብዛዕባኡ ግና ጽቡቕ ኣረኣእያ ነበሮም። ነዚ ነገር እዚ ከዓ በቲ ዓብዪ ህንጡይነቶም ተደሪኾም ኣጋህድዎ። እዞም እዚ ኣገልግሎት እዚ ዝንዕቑ ሰባት ግና ካብኦም ንላዕሊ ዓብዪ ድፍረት የርእዩ። ከመይሲ ከም ዳታን ንዘይግባእካ ክብሪ ምጥማትን ንኸምዚ ዝበለ ዓብዪ ረብሓታት ዘለዎ ኣገልግሎት ምንዓቕን ሓደ ዓይነት ንዕቐት ወይ ድፍረት ኣይኮነን። ልክዕ ከምዚ ኣብ መንጎ ናእዳን ዘለፋን ዘሎ ዓብዪ ፍልሊ እቲ ንዓብዪ ረብሓ ዝንዕቕ ካብቲ ንዘይግብኦ ክብሪ ዝጥምት ሰብ ኣጸቢቑ ልዑል ንዕቐትን ድፍረትን የርኢ። ስለዚስ እንታይ ዝበለት ውርደት ነፍሲ ኮን እያ ነዚ ዓብዪ ረብሓታት እትንዕቕ? ሓደ ርኹስ መንፈስ ዝመልኦ ሰብ እንተዘይኮይኑስ ነዚ ዝንዕቕ የለን። እምበኣር ሕጂ ሓንሳብ ናብቲ ዘበገስኩ ሓሳባት ክምለስ ኣምላኽ ንምቕጻዕን ንምግናሕን ጥራይ ዘይኮነስ እንተላይ ንጥቕሚ ኢሉ ንካህናት ካብቶም ናይ ስጋ ወለድና ዝልዕል ስልጣን ይህብዎም እዩ። ክልቲኣቶም ልክዕ ከም ህልውን መጻን እዩ ፍልልያቶም። ናይ ስጋ ወለድና ናብዚ ዓለም እዚኣ ናብዚ ህይወት እዚ ጥራዮም ኣምጽዮምና፣ ናይ ነፍሲ ስድራና ግን ናብታ እትመጽእ ህይወት እዮም ዝመርሑና። ከምኡ ድማ ናይ ስጋ ወለድና ንሞት ካብ ደቆም ክኽልክልዋ ኣይክእሉን እዮም። ናይ ነፍሲ ስድራ ግና ንዝሓመመት ነፍሲ ብምዕዶን ሓበሬታን ጥራይ ዘይኮነስ እንተላይ ብጸሎትን ሱባኤን ካብ ናይ ዘለኣለም ሞት የድሕኑ። ኣብ ግዜ ምሕዳስ ነፍሲ ጥራይ ዘይኮነስ እንተላይ ብድሕሪ ምሕዳስ ነፍሲ እንተኾነ ሓጢኣት ናይ ምሕዳግ ስልጣን ኣለዎ። ከመይሲ ኣብ ማእከልኩም ከ ዝሓመመ ኣሎ ዶ? ንሽማግለታት ማሕበር ይጸውዕ፣ ንሳቶም ከዓ ብስሚ እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸሊ ኢሉ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ፣ ጐይታው ንከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ ተባሂሉ እዩ። ብተወሳኺ ናይ ስጋ ወለድና ንደቆም ከርብሖም እንዘይክእል ሓላፍነት ወይ ክብሪ ክብሉ ምስ ሰባት ኣብ ቅልስን ውድድርን ይጸምድዎም። ካህናት ግን ንናይ ነፍሲ ደቆም ምስ ነገስታትን ሓለፍትን ዘይኮነስ ምስታይ ካብ ልዕሊኦም ቁጠዕኡ ዘልዕል ኣምላኽ የሰማምዕዎን የተዓርቕዎን። ብዝኾነ ድሕሪዚ ኩሉ ዘረባስ ደፊሩ ብትዕቢት ዝኸሰኒ ሰብ ኣሎ ዶ ይኸውን? ከም ኣነ ድሕሪዚ ኩሉ ዝተዘርበ ንኹለንተን ነቲ ዘረባ ዝሰምዓ ነፍሳት መንፈሳዊ ፍርሒ ዝመልአን እሞ ደጊም ከዓ ነዚ ኣገልግሎት እዚ ንዝዓበየ ሰብ ብትዕቢትን ድርቅናን ዘይከስኦ ኮይኑ እዩ ዝስምዐኒ። እኳ ደኣ ነቶም ነዚ ክብሪ እዚ ብፈቓዶምን ብልዑል ህንጡነትን ደልዮሞ ዝመፁ እየን ክኸሳእ። ምኽንያቱ ንሓንቲ ከተማ ንክሕልው ሓደራ ዝተዋሃቡ ሰባት መታን ነታ ከተማ ከየዕንዋን ንነፍሶም ከየዋርዱን ሙሉእ ጥንቃቕን ትኩርነትን ክህልዎም የድሊ። እሞ ከዓ ደኣ ንምርዓት ክርስቶስ ንክትሕሉን ክተጸብቕን ከምኡ ድማ ሓጢኣት ከተርሕቕን ካባኻን ካብ ላዕልን ክንዲ ምንታይ ሓይሊ ዘድሊ ይመስለካ? ልዕሊ ጳውሎስ ንክርስቶስ ዘፍቀሮ የለን፣ ልዕሊኡ ተወፋይነት ዘረኣየ የለን፣ ልዕሊኡ ጸጋ ዝግብኦ ሰብ እውን ኣይተቖፅረን። እንተኾነ ግና ድሕሪ ዝኩሉ ዓብዪ ረብሓታት ገና ብዛዕባ ምሕደራን እቶም ዘመሓድሮም ሰባትን ፍርሕን ረዓድን ነይርዎ። ግናኸ ከምቲ ተመን ብጉርሑ ንሄዋን ዘስሓታ ከምኡውን ሓሳብኩም ካብቲ ናብ ክርስቶስ ዝኸውን ግርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ ከዓ ይብል። ከምኡ ድማ ኣነ ከዓ ብድኻምን ብፍርሃትን ብብዙሕ ምብንባድን እየ ኣባኻትኩም ዝነበርኩ ይብል። እዚ እቲ ናብ ሳልሳይ ሰማይ ዝተዘርፈን ሰብ ክዛረቦ ዘይተፈቐደሉ ምስጢር ኣምላኽ ዘተኻፈለን ሰብኣይ እዩ። ከምኡ ድማ ድሕሪ ብክርስቶስ ምእማኑ ብዙሕ ናብ ሞት ዘብጽሕ ዝቅያ ዝተጻረወረ ሰብኣይ እቲ እኳ ካብ ክርስቶስ ብዝተዋሃቦ ስልጣን ኣብ ሓደ ዘየኽበደ ሰብኣይ እዩ። እሞ ደኣ
እቲ ልዕሊ ትእዛዝ ኣምላኽ ዝኸደ ሰብኣይ ብዛዕባቶም ዘመሓድሮም ሰባት ክሓስብ ከሎ ዕብየት ምሕደርኡ ዘፍርሖ እንተነይሩ ናይቶም ብብዙሕ መንገዲ ንድሌት ገዛእ ርእስና ንደሊ ኣይኮነን ልዕሊ ትእዛዝ ክርስቶስ ክንወፅእሲ ንመብዛሕትኡ ትእዛዝ እኳ እንጥሕስ ሰባት ደኣ እንታይ እዩ ክኸውን ኩነታትና? መሊሱ ከዓ መን እዩ ዝደክም ኣነ ዘይደኸመሉ መን እዩ ዝዕንቀፍ ኣነ ዘይነድድ ይብል። ብርግጽ ከምዚ ዝበለ ሰብ እዩ ካህን ክኸውን ዝግብኦ። እዚ ጥራይ ኣይኮነን ምስ ሕጂ ዝነግረካ ዘረብኡ ከነጻጽር ከሎ እቲ ኣቐዲመ ብዛዕባኡ ዝበልኩኻ ነገር ኣዝዩ ንእሽቶ እዩ። ንሱ ከዓ ኣነ ብርእሰይ ምእንቲ እቶም ብስጋዕ ኣሕዋተይን ኣዝማደይን ውጉስ ኮይነ ካብ ክርስቶስ ክፍለ ምደለኹ ዝብሎ ቃል እዩ። ስለዚ ሓደ ሰብ ከምዚ ዝበለ ፍጹም ዘረባ እንተሃልይዎን ከምኡ ድማ ንከምዚ ዓይነት ጸሎት ዝበቅዕ መንፈስ እንተሃልይዎ እሞ ካብ ምቕባእ እንተሃዲሙ ክሕመ ይግብኦ እዩ። ከምዚ ኸማይ እዚ ብቕዓት እዚ ዝጎደሎ ሰብ ግና ነቲ ቅብኣት ተተሓሲምዎ ዘይኮነስ እንተተቐቢልዎ እዩ ክጽላእ ዝግብኦ። ከመይሲ ንወተሃደራዊ ሓላፍነት ምርጫ እንተሃልዩ ሞተ ዝመርጽ ኣካል ንሓደ ሓጓዳይ ወይ ሰራሒ ጫማ ወይ እውን ስነ ጥበበኛ ናብዚ ሓላፍነት እንተመረጾም እዞም ሰባት እዚኦም ካብዚ ምርጫ ክሃድሙ እንተዘይክኢሎምን ብዘለዎም ሓይሊ ካብቲ ጸገም ክወፁ እንተዘይሃቂኖምን ከህድንቖም ኣይክእልን እየ። ካህን ክትከውን ቀሊል እንተኾይኑ እቲ ኣገልግሎቱን ቅጥዕን ስርዓትን ዘይብሉ እንተኾይኑ ከምኡ ድማ ንዝኾነ ሓደጋ ዘይብሉ እንተኾይኑ እቶም ብትዕቢት ዝኸስኑ ዘለዉ ሰባት ባህ ይበሎም። እቲ ንናይ ክህነት ማዕረግ ዝቕበል ሰብ ጽቡቕ ፍልጠት ርድኢትን ልዕሊ ርድኢት ከዓ ጸጋ ኣምላኽ ቅንዕና ንጽህና ደግነት ክህልዎ ዝግባእ እንተኾይኑ ግና ብዘይ ምኽንያት ብኸንቱ ክጠፍእ ፍቓደኛ ብዘይምዃነይ ይቕሬታ ግበሩለይ። ሓደ ንሓንቲ ጽዕነት ዝመልአት ዓባይ ናይ ንግዲ መርከብ ዘካይድ ሰብ ንዓያ መዘወሪ ኮፍ ኣቢሉ ነታ መርከብ ክዝውራን ንዓበይ ውቅያኖስ ክቖርጽን እንተዝእዝዘኒ ካብቲ ጠለብዚ መድሓድሓርኩን ንድሕሪት ምተመለስኩን ነይረ። ዝኾነ ሰብ ስለምንታይ ልምዝሓተኒ ከዓ ነታ መርከብ እንተጥሓልክዋኸ ኢለ መመለስኩ። እቲ ዕንወት ነገራዊ ሃብቲ እቲ ዝመጽእ ሓደጋ ከዓ ናይ ስጋ ሞት ጥራይ ዘይኮነ ክሳዕ ዝኾነ ነቶም ብዙሕ ጥንቃቐ ክገብሩ ዝፈተኑ ሰባት ኣትሪሩ ዝኸስስ የለን። እታ ዝጠሓለት መርከብ ኣብ ውቅያኖስ ዘይኮነስ ኣብ ማዕሙቕ ሓዊ እንተጥሒላ እቲ ዝጽበዮ ሞት ከዓ ናይ ስጋ ሞት ጥራይ ዘይኮነስ እንኰላይ ንነፍሲ ዘጠቓለለ ዘለኣለማዊ ሞትን መቕጻዕትን እንተኾይኑ ግና ናብ ከምዚ ዝበለ ዓብዪ ክፍኣት ዘይምእታዊ ዶ ቁጣዓኹምን ጽልእኹምን ክወርደኒ እዩ? ብኸምዚ ከዓ ይልምነካኒ ድኽመት ነፍሰይ ይፈልጦ እየ። ዕቤት እዛ ኣገልግሎትን ክብደት ስርሑን ከዓ ይፈልጦ እየ። ካብቲ ንባሕሪ ዘሸግር ህቦቡላ ማዕበልሲ እቲ ንነፍሲ ካህን ዘሸግር ህቦቡላ ማዕበል ይብርትዕ። ዝኾነ ሰብ ናብዚ ሓላፍነት ከም ዝኣቱ እንተገይሩኒ ካብታ ኣእዳወይ ንድሕሪት ኣሲሩ ናብቶም ኣብ ኣኻውሕ ዝሰፍሩ ኣብ ጸጽባሕ እናመናጨቱ ዘሳቐዩኒ ኣራዊት መሮር ዝድርብየኒ ሰብ ዝፈልዮ የብሉን። ምኽንያቱ ናብዚ ስልጣን ምስ መጻእኩ እቶም ልክዕ ከም ኣራዊት መሮር ዘሳቐዩኒ እንታይ ከም ዝኾኑ ተሓትት ዶ? ንሳቶም ቁጥዐ፣ ተስፋ ምቑራጽ፣ ቅንኢ፣ ባእሲ፣ ጸለመ፣ ክሲ፣ ሓሶት፣ ግብዝና፣ ተንኰል፣ ኣብ ልዕሊ ዝበደሉኻ ምንጽርጻር፣ ብተግባር እቶም ቅጥዒ ዘይብሎም ኣገልገልቲ ምድሳት፣ ፍቕሪ ውዳሴ ኸንቱ፣ ክብሪ ምድላይ፣ ሰባት ንኸተሐጉስ ኢልካ ኣብ ሰረተ እምነት እትገብሮ ምምርማር፣ ጊልያ ሻሕጣን፣ ዘስቆርቁር ነገር፣ ንድኻታት ምንዓቕ፣ ንሃብታም ምቅብጣርን ፍሉይ ክብሪ መሃብን፣ ተንኰል ዝመልኦ ዝና፣ ንተቐባልን ወሃብን ናብ ሓደጋ ዝእቱ ሓለፋታት፣ ንጹር ዘረባ ምጥፋእ፣ ካብ ሓቂ ዝረሓቐ ዓብዪ ትሕትና፣ ንምግንሓን ተግሳጽን ምዕባጥ ወይ ከዓ ነቶም ሓይሊ ዘለዎም ኣፍ ዘይትኸፍት ክንስኻ ኣብ ልዕሊ ድኻ ዝያዳ ተግሳጽን መግናሕትን ምዝውታር እዮም። እዞም ኣራዊትን ካልኦት ብዙሓትን ኣብቲ ዝተዛረብኩሉ ከውሒ ይዓብይን ይፋረዩን። እቶም በዞም ኣራዊት ሓንሳእ ዝተተሓዙ ከዓ ውዒሎም ሓዲሮም ናብ ዕብቆት ባርነት እዮም ዝጉተቱ። ንኣንስቲ ንምሕጓስ እውን ከይተረፈ መብዛሕትኡ ግዜ ብዙሕ ዘይተጠቐሰ ነገራት ይገብሩ እዮም። ሕጊ ኣምላኽ ንደቂ ኣንስትዮ ካብ ኣገልግሎት እንካን ተውፅአን ንሰን ግን ንገዛእ ርእሰን ከሳትፍኣ ይፅዕራ እየን። ንገዛእ ርእሰን ከሳትፍኣ ስለዘይክእላ ከዓ ብመገዲ ካልኦት እየን ዝገብሮ። ከም ድሌተን ካህናት ክሸማን ዘይክሸማን ከዓ ብዙሕ ሓይሊ ተዋሂብዎን እዩ። ከም ሓቂ ነገራት እናተቐየሩን እናኸፉ እዮም ዝኸዱ ዘለዉ። እቲ ተገዛእስ ንገዛእ ይምርሖ ዝብል ምሳሌያዊ ዘረባ እውን ክፍጸም ይኽእል እዩ። እዚ ሳብ ክንዲ እተን ክምህራ ዘይተፈቐደለን ኣንስቲ ዝገብርኦ ሰብኡት ክገብርዎ እዩ ዝግባእ። ስለምንታይ ክምህራ ይብል ኣለኹ?
ምክንያቱ ሐዋርያ ጳውሎስ ኣብ ቤተ ክርስቲያን ኣይኮነንዶ ክምህራስ ወላውን ክዛረባ ከም ዘይብለን እኳ ደኣ እስቕ ክብላን ክግዛእን ይኣዚዝዎን። እንተኾነ ግን ሓደ ሰብ ዓብይ ብናጽነት ናይ ምዝራብ መሰል ከም ዝረኽባን ከምኡ ድማ ኣብ ክንዲ ዕዮ ገዘአን ጥራይ ዝገብራ ንካህናት ቤተ ክርስቲያናት ሪረን ክገንሖም ከም ዘለዎ እየ ክዛረብ ሰሚዐ እዮ። ዝኾነ ሰብ ነቲ ኣቐዲሙ ዝተገልጸ ክስታት ጠንቂ ከም ዝኾንኩ ገይረ ኣይሕሰበኒ። ብርግጽ ንክህነት እውን ጠንቂ ናይዚ ኩሉ ክፍኣት እዩ ኣይኮንክን ዝብል ዘለኹ። ከምኡ እንተኢሎ እሞ ዓቢደ እየ። ከመይሲ ርድኢት ዘለዎም ሰባት ብቕትለት ተሓተቲ ሴፍ እዩ፣ ብስኽራን ተሓተቲ ነቢት እዩ፣ ብጭካነ ተሓታቲ ሓይሊ እዩ፣ ንዓሻ ድፍረት ዝሕተተሉ ከዓ ትብዓት እዩ ኣይብሉን እዮም። እንታይ ደኣ ክሶም ኣብቶም ነቲ ውህበት ብዝግባእ ዘይተጠቀሙሉ ሰባት እዮም ዘውርዱ። ከምቲ ዝግብኦም ከዓ ይቐጽዕዎም። ብርግጽ ቤተ ክህነት ብዝግባእ እንተዘይኣገልጊልና እዮም ክኸሱና ዝግብኦም። ከመይሲ ከምቲ ንነቢት ብዝግባእ ዘይጥቀመሉ ሰብ እቲ ክህነት ዘይኮነስ ንሕና እቶም ብዘለና ሓይልን ዕድልን ተጠቂምና እነርክሶን እንብክሎን ዘለና ኢና ጠንቂ። እዚ ከዓ ነቶም ንዝወሃቦም ሽመት ክቕበሉ ድልዋት ዝኾኑ ሰባት ብዛዕባ ፍልጠቶም ኮነ ብዛዕባ መንፈሳውነቶም ግዲ ከይገበርና ኣብ መንበር ነቐምጦም። ኣብቲ ስራሕ ምሳኣተወ ከዓ ተመክሮ ዘይብሎም ሕቡራት ብምዃን ብኽፍኣት ይመልኡ። ኣምላኽ ብቕልጡፍ ንቤተ ክርስቲያንን ንነፍስን ደኣ ካብዚ ሓደጋ ኣድናጊፉና እምበር እዚ ልክዕ ከምቲ ንዓይ ዘጋጠመኒ እዩ። እስከ ንገረኒ ኣብ ኣብያተ ክርስቲያናት ከምዚ ዝኣመሰለ ዓብ ጸገምሲ መዓስ ዝፍጠር ይመስለካ? ኣነ ብነብሰይ ምንጪ እዚ ጸገማት እዚ ኣብ ግምት ከየተኻን ብሃውሪ ዝግበር ኣገባብ ምርጫ ናይቶም ዝቕብኡ ሰባት ኢሉ እየ ዝኣምን። ከመይሲ ርእሲ መታንነቲ ካብቶም ዝተረፉ ኣካላት ዝምንጩ ክፍኣት ክቆጻጸርን ክብድህን እቲ ዝሓየለ ክፋል ክኸውን እዩ ዝግብኦ። ርእሲ ድኹም እንተኾይኑ ግና ነቲ ጎዳዊ ዝኾነ መጥቃዕቲ ክብድሆን ክነጽጎን ኣይክእልን እዩ። መመሊሱ ከዓ ካብቲ ክኾነ ዝግብኦ ንታሕቲ ይደቅም፣ ነቲ ዝተረፈ ኣካል ከዓ ይልክሞ። ስለዚ ባሲልዮስ ፍቁር ሓወይ ኣምላኽ እዚ ነገር እዚ ከየጋጥም ኢሉ ኣብቲ ካብ መጀመርቱ ንዓይ ዝተመደበለይ ኣብ ታሕቲ ኣብ እግሪ ደኣ ይዓቀበኒ እምበር ርእሲ ኣይገበረንን። ምክንያቱ ብጀካ እዞም እተገልጹ ካልኦት ሓደ ካህን ክህልዎ ዝግባእ ነገር ግን ኣነ ዘይብለይ ብዙሓት ረቑሒታት ኣለዉ። ልዕሊ እዚ ኩሉ ግና ነፍሱ ካብ ኣገልግሎት ወፃኢ ካልእ ደስታታትን ባህግታትን ክህልዋ ኣይግበአን። ከመይሲ ብዘይባህግን ህርፋንን ናብዚ ክብሪ እዚ እንተበፂሑ ከማህላሃልቲ ሓዊ ብምቅጻል ሙሉእ ብምሉእ ክማረኽ እዩ። መታን ነቲ ኣገልግሎት ክዕቅብ ከዓ ብዙሕ ናብኡ ዝወርድ ክፍኣትን እከይን ክሳዕ ንዕኡ ንምውራድ ዝግበር ሸሓጣንን ንምዕኡ ንምዕናው ዝወፅእ ገንዘብ ይፃወር። ብዛዕባ እቶም ንቤተ ክርስቲያን ዘጋጥምዋ ቅትለት ኣይኮንኩን ክዛረብ፣ ወይ ድማ ብዛዕባ እቲ ካህናት ንክብሮም ኢሎም ንኽቃለሱ ዘምጽእዎ ዕንወት ኣይኮንኩን ክዛረብ። ኣነስ ሓደ ሰብ ጾሩ ኣገልግሎት ንኽርሕቕ ብዙሕ ጥንቃቐ ክገብር ኣለዎ እየ ዝብል ዘለኹ። ሓንሳብ ናብዛ ኣገልግሎት እንተኣትዩ ግና ስልጣኑን ሓይሉን ተጠቂሙ ንጌጋ ካልኦት ወይ ድማ ካልኦት ንምፍራድ ክሓስብ የብሉን። እንታይ ደኣ ካብ ግብሪ ገዛ ርእሱ ንምርሓቕ ኣብ ኣገልግሎቱ ክጸንዕ ይግባእ። እዚ ከምዚ ዝበለ ሰብ ካብ ኣምላኽ ምሕረት ይረክብ። ግቡእ ንዘይኮነ ነገር ኣጽኒዕካ ምሰዓብ ግና ካብ ኩሉ ይቕሬታ ይኽልክል፣ ወይ ከዓ ካብ ቀዳማይ ዝኸፍአ ጌጋ ብምፍጻም ንቁጣዕ ኣምላኽ የለዓዕል። ግና ከዝኾነ ይኹን ሰብ ነዚ ውጥረት እዚ ክጻወሮ ይክእልን እዩ። ከመይሲ እቲ ድሕሪ እዚ ክብሪ እዚ ዝመጽእ ህንጡይነትን ባህጊ ስልጣንን ኣዝዩ የፍርሕ እዩ። ግና እዚ ክብል ከለኹ ኣንጻር እቲ ብሩኽ ጳውሎስ ኣይኮንኩን ዘዛረብ ዘለኹ። እንታይ ደኣ ሙሉእ ብምሉእ ምስ ቃሉ ብምስምማዕ እየ ዘዛረብ ዘለኹ። ከመይሲ ንሱ ሓደ እኳ ማዕርግ ኤጲስቆጶስ እንተደለየ ሰናይ ግብሪ ይምና ኣሎ ኢሉ እዩ። ኣነ ከዓ ነቲ ምብሃግ ስራሕ ኣይኮንኩን ሕማቕ ዝብል ዘለኹ። እንታይ ደኣ እቲ ምብሃግ ስልጣንን ሓይልን እዩ እከይ። እዚ ባህጊ እዚ ብቕንዕና ካብ ነፍሲ ክርሕቕ ይግባእ። እዚ በዚ ትምኒት እዚ ክትግዛእ ክተፍቅድ የብልካን። ስለዚ ከዓ ዝኾነ ነገር ባሕርነት ክሰርሕ ትኽእል። ከመይሲ ናይ ስልጣን ህርፋን ዘይብሉ ሰብ ካብ ስልጣን ንኸይወርድ ፍርሒ ዝበሃል የብሉን። ፍርሒ ስለ ዘይብሉ ከዓ ንዝኾነ ነገር ቤተ ክርስቲያን ብምዃኑ ዘለዎ ናጽነትን ቅንዕናን ይገብሮ። እቶም ንስልጣን ዘፍቅሩን ካብ ስልጣን ከይወርዱ ዝፈርሑን ሰባት ግና ስልጣኖም ንምጽናዕ እከይ ዘበለ ነገር ይፍጽሙ። ብዙሕ እዋን ከዓ ኣብ ልዕሊ ሰብን ኣምላኽን ጌጋታት ክፍጽሙ ይግደዱ። ስለዚ ነፍሲ በዚ መገዲ እዚ ክጽሉ ኣይገባን።
እንታይ ደኣ ከምቲ ኣብ ኩናት እቶም ደገኛታት ወታደራት ብምሉእ ድሌት ዝቃለሱን ብጅግንነት ዝወድቁን ነዚ መዝነት ዝረኸቡ ሰባት ከዓ ነዚ ኣገልግሎት እዚ ንኸወፍዩ ሕጉሳት ክኾኑ ኣለዎም ወይ ከዓ ክእለይ ኣለዎም። ከም ክርስቲያን መጠን ነቲ ዘይበቕዕዎ ኣገልግሎት ብምሕዳጎም ልክዕ ከምቲ ንስሓ ኣገልግሎት ተቐቢልካ ዝርከብ ዓስቢ ክረኽቡ ከም ዝኽእሉ ክፈልጡ ኣለዎም። ከመይሲ እቶም ነቲ ዘይበቕዕዎን ዘይግብእዎን ክብሪ ብዘይምቕባሎም ዝሳቐዩ ሰባት ኣብ ልዕሊ እቶም ብጌጋ ዝኸስዎምን ዝዛረብሎምን ዝሰግዎምን ሰባት መቕጻዕቲ የምጽኡ፣ ኣብ ገዛ ርእሶም ከዓ ዓስቢ የምጽኡ። ከመይሲ እንተጸረፍኹምን እንተሰገጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረበልኩም ብፁዓን ኢኹም። ኣብ ሰማያት ዓስብኹም ብዙሕ ስለ ዝኾነ ከዓ ተሓጐሱ ባህውን ይበልኩም ይብል ጎይታ። ዝኾነ ሰብ እቶም ምስኡ ኣብ ሓላፍነት ዘለዉ ሰባት ምስ ዝቐንእሉ ወይ ምስ ዝጸልእዎ ወይ ንኻልኦት ሰባት ሓለፋታት ክገብሩ ምስ ዝደልዩ ወይ ድማ ብሰንኪ ናይ ካልኦት ሰባት ሕማቕን ምኽርን ምለዓለም ምስ ሰግዎም ከምኡ እዩ። ግና ኸነቶም ከምዚ ዝበለ ሕማቕ ነገራት ካብ ተቐናቐንቶም ዝወርዶም ሰባት ዓብዪ ዓስቢ ክረኽቡ ምዃኖም ንኽትረጋግጸሎም ቃላት ዘድሊ ኮይኑ ኣይስምዐንን። ስለዚ ብኩሉ ሸነቕ ንቑሓት ክንከውንን ዝኾነ ይኹን ብልጭታ ናይ ዝባሃጊ ብሕቡእ ፈኸም ይብል ከይህሉ ተገዲስና ክንምርምርን ይግባአና። ከመይሲ እቶም ካብ ፈለምኡ ካብ ዝህርፋንን ባህግን ነፃ ዝኾኑ ሰባት ወላውን ነዚ ክፍሊ ኣገልግሎት ምስ ኣብርህዎ ካብ ዝፍኸም እናበለ ክዓቢ ዝኽእል ህርፋን ክውገዱን ክርሕቑን ምደለኹ። ዝኾነ ሰብ ቅድሚ ነቲ ክብሪ ምርካቡ ነቲ ሕማቕን ዘስካሕክሕ ባህግታት ኣብ ርእሱ ዝመላለሶን ዘዘውትሮን እንተነይሩ ግና ኣብ ከመይ ዝበለ እቶን ሓዊ ከም ዝኣቱ ክዛረብ ኣይክእልን እዩ። ኣነ ከዓ ነዚ ባህጊ እዚ ብዝለዓለ ደረጃ ወኒነዮ ኣለኹ። እዚ ባህጊ እዝን ካልእን እዩ ከዓ ንኽሃድም ዝደፋፍአኒ። መታን ነፍሰይ ከናእስ ካብ ሓቂ ዝረሓገ ነገር ክዛረብ ከም ዘለኹ ጌርካ ኣይትሕሰበኒ። ናይ ሓቂ እየ ዝዛረብ ዘለኹ። ንዝኾነ ነገር ዘፍቅሩ ሰባት ኣብ ጥቓቲ ዘፍቅርዎን ዝበሃግዎን ነገር ንክህልው ምስ ዝፍቀደሎም ካብቲ ኣብ ልዕሊኡ ዘለዎ ህርፋንን ባህግን ዝተለዓለ መመሊሶም እዮም ዝቕንዘውን ዝሳቐዩን። ካብቲ ዘፍቅርዎን ዝበሃግዎን ነገር ክሳዕ ዝኸኣሎም ዓቕሚ ዝዝርሕቑ ግና እቲ ባህግን ድሌታትን እናጎደለን ካብኦም እናጠፍአን ይኸይድ። ከምኡ ድማ እቶም ክብርን መዓርግን ዝደልዩ ሰባት ኣብ ጥቓቲ ክብርን መዓርግን እንተኾይኖም እቲ ክፍኣት ዘይፅወር እዩ ዝኸውን። ካብኡ ርሒቖም ነቲ ክብርን መዓርግን ምትስፋው እንተተቋሪፆም ግና እቲ ባህግታትን ትፅቢታትን ብሓንሳ እዩ ዝጠፍእ። እዚ ሓንቲ ምኽንያት ቀላል ኣይኮነትን። ካብዚ ክብሪ እዚ ከም ዝግታእ ከማን ጌራትኒ ካብዛ ቀዲመ ዝነገርኩኻ እኳ ምኽንያት ዘይውሕድ ካልእ ምኽንያት እውን ኣሎ። እንታይ ንሱ? ሓደ ካህን ነፍሱ ጥራይ ዘይኮነስ እንኮላይ ንብዙሓት ካልኦት እዩ ዝነብር። ስለዚ ዕቱብ ዓቃል ነገራት ፈላልዩን መሚዩን ዝርኢ መስተውዓሊ ከምኡ ድማ ናብ ኩሉ ኣንፈታትን ኩነታትን ዝጥምታ ብዙሓት ኣዕይንቲ ዘለዎ ክኸውን ይግባእ። ኣነ ግና ድንዙዝን ዝሕትሉን እየ። ከምኡ ድማ ድሕነት ገዛእነ ርእሰይ እኳ ከምፅእ ዘይክእል ሰብ እየ። እዚ ድማ ወላ እኳ ንስኻ እቲ ካብ ምሒር ኣብ ልዕለይ ዘለካ ፍቕሪ ተበጊስካ ንጉለታተይን ጌጋታተይን ክትክውል ሃረር ትብል ሰብ እተኣምነሉን እትሰማምዐሉን ሓቂ እዩ። ብዛዕባ ጾም ብዛዕባ ኣብ ምድሪ ምድቃስ ይኹን ካልእ ንስጋ ስርዓት ዘትሕዝ ከቢድ ንጥፈታት እሞ ኣይትዛረበኒ። ካብዞም ነገራት እዚኦም ማዕረ ክንደይ ጎደሎይን ድኹምን ምዃነይ ትፈልጥ ኢኻ። ወላ እውን ብጥንቃቐን ብሓቦን የዘውትሮም እንተነበርኩ እዚ ሕጂ ዝምረፀሉ ዘለኹ ማዕርግ ግና እኹል ኣይኮንኩን። እዞም ነገራት እዚኦም ንሓደ ብብሕትውና ኣብ ክፍሉ ተዓፅዩ ንጾርን ኩነታቱን ጥራይ ዝኣሊ ሰብ ዓብዪ ኣገልግሎት ክኾኑ ይኽእሉ እዮም። ሓደ ሰብ ኣብ መንጎ ብዙሕ ህዝቢ እንተተመቒሉ ከምኡ ድማ ኣብ ነፍሲ ወከፍ ውልቃዊ ሽግራት ናይቶም ኣብ ትሕቲኡ ዘለዉ ሰባት ዝኣቱ እንተኾይኑን ግና እዞም ነገራት እዚኦም እኹላት ኣይኮኑን። ስለዚ እዚ ሰብ ኣዝዩ ብሉፅን ዓብዪ ክብሪ ዝውንን እንተዘይኮይኑ ንዕኡ ከጠንክር ዝኽእል ብቑዕ ሓገስ እንታይ ክወሃቦ ይክእል? ካልእ ነተፃዋርነትን ዝፍትን ፈተና ምድላይ ኣይትገረም። ካብ መግብን ማይን ምሕራም ከምኡ ድማ ካብ ዓራት ምፍላይ ንብዙሓት ሰባት ከቢድ ከም ዘይኮነ ንርኢ ኢና። ብፍላይ ከዓ ነቶም ካብ ህፃንነቶም እናዘውተርዎ ዝመፁ ሰባት ንብዙሓት ካልኦ ከዓ እቲ ባህሎምን ስርዓቶምን ነዚ ከቢድ ዕዮ የፍኩሰሎም። ዘለፋ፣ ፀርፊ፣ ውርደት፣ ተሪር ቃላት፣ ከንቱ ተግሳፅ፣ ሕጫጨ፣ ኣሽካዕላል፣ ብመርሓትን በቲ ሕግን ምልጋፅ እዚ ግና እቶም ውሕዳት ሓደ ክልተ ሰባት ጥራይ ዝፃወርዎ ነገር እዩ። ስለዚ ኣብታ ቀዲምና ዝገለጽናዮ መንፈሳዊ ተጋድሎ
أزيوم حيالات كنسوم بزوم حجي كزاربولهم زصنحك ፈተናታት أزيوم زحارقون كتصاورو ዘይክእሉ ምዝኾኑ ቁጥዖም ካብ ቁጥዐ ናይቶም ጨካናት ኣራዊትን ላዕሊ ይበርትዕ። ብፍላይ ዞም ከምዚኦም ዓይነት ሰባት ካብቲ ናይ ክህነት ኣገልግሎት ክእለዩ እዩ ዘለዎም። ከመይስ ሓደ ካህን ካብ ምግቢ እንተዘይተኸልኪሉ ወይ ድማ ጥራሕ እግሩ እንተዘይከይዱ ንቤተ ክርስቲያን ዘምፀላ ጉድኣት የለን። ቁጥዕን ሕርቃንን እንተሃልይዎ ግን ንዕኡ ነታ ቤተ ክርስቲያን ዘገልግሎም ህዝብን እዩ ዕንወት ዘምፅእ። ነቶም እቲ ዝተጠቐሰ መንፈሳዊ ተጋድሎ ዘይገብሩ ሰባት ሰማያዊ መቕፃዕቲ የብሎምን። እቶም ኣብ ልዕሊ ሕዋቶም ዝቁጥዑን ዝንድሩን ግና ንገሃነም ሓዊ ከም ዝፍረዶም ተገሊጹ እዩ። ስለዚ ሓደ ከንቱ ክብሪ ዝፈቱ ሰብ ነቲ ናይ ብዙሓት መንግስቲ ምስ ወሰዶ ናብቲ ሓዊ ነዳዲ ይውሰኽ። ብገዛ ርእሱ ወይ ከዓ ምስ ውሑዳት ሰዓብቱ ንሕርቃኑን ቅጥዑን ክፃወር ኣይክእልን። እንታይ ደኣ ምስኡ ብምስካም ነቶም ብሕድሪ ዝተዋሃቦ መጋሰ ከም ሕሱም ኣራዊት መከራ የምፅእ ኣሎ። ብህድኣት ክነብር ኣይክእልን እዩ። ነቶም ኣብ ስልጣን ዘምፅዎ ሰባት ከዓ ዘይፅብፀብ ክፍኣት የምፅእ ኣሎ። ንንጹህን ጥዑይን ኣእምሮ ዘይሽፍኖ ነገር የለን። ዘይጥዑይ ኣእምሮን ብዙሕ ቁጣዓን ግና ኣብ ህውኽ ረፅሚ ይሸሙ። ከመይሲ ጽሑፍ ልኡምላሽ ንቁጣዓ ይህዶ ተሪር ቃል ግና ኣኹራ የልዕል ይብል። ከምቲ ኣብ ገለገለ ናይ ለይቲ ኩናት ብጻይካን ተጻይካን ጸላኢኻን ክትፈልይ ዘይትኽእል ቁጥዒቲ ነፍሲ ከዓ ግቡእን ዘይግቡእን ክትፈላሊ ክሳዕ ዘይትኽእል ዕውርቲ እያ። ንኹሉ ግቡእን ዘይግቡእን ክሳዕ ከዓ ብሓደ መገዲ ክትሕዞ ትርአ። ወላውን ገለ ጉድኣት እንተወረደ ንናይ ገዛ ርእሳ ባሕታ ተባሂሉ ክጽውር ኣለዎ። ከመይ ስንዓ ሓዊ ቁጣዓ ባህታ እዩ። ነታ ጥዒቲ ክፍሊ እተጉሂ ጨኳኒት ድማ ይገብራ። ምክንያቱ ቁጣዓ ንሰባት ናብ ብድዐ፣ ቂምታ፣ ጽልኢ ዝኣመሰሉ ባህርታት ክድርኾም ቀሊል እዩ። እዞም ባህርታት ከዓ ብቐጻሊ ብዕሉግን ከንቱ ዝኾነ በደላት ከም ዝፍጽሙ ይገብርዎም። ነፍሲ ከዓ በቲ ርፅቡፅ ህርፋን ክትድፋእ ትጅምር። ንሓይላ ዘጠንክርን ነቲ ዓብይ ድፊት ዝብድህን ከዓ ወልሓንቲ ኣይህልዋን። ቅዱስ ባሲልዮስ ድማ ነዚ ዘስደምም ዘረባኻ ደጊም ክትፃወራ ኣይክእልን እየ። ካብዚ ሕመቕ እዚ ማዕርኽ እንደይ ከም ዝረሓቕካ መን ይፈልጥ በሎ። ቅዱስ ዮሃንስ ኣፈወርቂ ድማ ኦ ክቡር ዓርከይ ስለምንታይ ኢኻ ናብቲ ዝተፀፍፀፈ ሓዊ ንኽተምፃንን ነቲ ሃዲኡ ዘሎ ኣራዊት መሮር ክተቆጥዖ እተደሊ ዘለኻ? ኣነስ ነዚ ባህሪ እዚ ዓዲ ውዒል ብምዃነይን ካብ ሰባት ብምርሓቐይን ከም ዘማዕበልክዎ ደኣ እምበር ምሳይ መፋጥርቲ ከም ዘይኮነስ ኣይትፈልጥ እንዲኻ? ከምኡ ድማ ሓደ ሰብ ብርእሱ ጥራይ ዕጉብ እንተኾይኑን ምስ ውሕዳት ዓርኽቱ ጥራይ ዘራኸብ እንተኾይኑን ካብቲ ብህርፋን ዝለዓል ሓዊ ከም ዝሃድምን ኣብ ማዕሙቕ ናይዚ ኩሉ ሓልየት እንተደደቕዲቑ ግና ከም ዘየምልጥንሲ ኣይትፈልጥ እንዲኻ? ስለዚ ከዓ ንነፍሱ ጥራይ ዘይኮነስ እንኩላይ ንኻልኦት ብዙሓት እዩ ናብ ዝጥርዚ ዕንወት ዝመርሕ። ንብምልኦም ከዓ ብምልውሃትን ሕያውነትን ዘይግደሱ ይገብሮም። ከመይሲ ህዝቢ ብሓፈሽኡ ናብ ኣተሓሳስባ ናይቲ ከም ሞዴሉ ዝሪኦ መርሓይ እዩ ዝዝምብል። ብባህሪ ከዓ ንኣካይዱ ክመስሎ ይፅዕር። ስለዚ ሓደ ሰብ ንሱ ንባዕሉ ብቁጣዓ ዝመልአ እንተኾይኑ ከመይ ኣቢሉ ንናይ ካልኦት ቅጥዓካ ኣሊ ይኽእል? ከምኡ ድማ ካብቶም ብዙሓት ህዝቢ መን እዩ መርሓይኡ ነዳርን ቁጥዕን ምዃኑ እንዳረኣየ ልኡም ክኸውን ዝብህግ? ጉድለት ካህን ከዓ ክሕባእ ኣይክእልን እዩ። ወላውን ቀንጠመንጥ እንተኾነ ከማን ቀልጢፉ እዩ ዝግለጽ። ስለዚ ሓደ ኣትሌት ኣብ ገዝኡ ኮፍ ክሳዕ ዝበለን ምስ ወላ ሓደ ክሳዕ ዘይተወዳደረን ንድኽመቱ ክሓብእ ይኽእል እዩ። ክወዳደር እንተወፂኡ ግና ብቐሊሉ ክፍለጥ እዩ። ስለዚ እቶም ናይ ብሕቲ ህይወት ዝመርሑ ሰባት እቲ ተነፅልኦም ንድኽመቶምን ጉለቶምን ከም ጉልባብ እዩ ዝኾኖም። ናብ እኩብ ህዝቢ ምስ ወፁ ግና ካብቲ ብሕታዊ ህይወቶም ወፂኦም ንነፍሶም ኣብ ቅድሚ ህዝቢ ከቃልዕዋ ይግደዱ። ስለዚ ጽቡቕ ተግባራት ናይ ካህን ንብዙሓት ሰብ ንረብሓ ይኸውን፣ እናገንሐ ከዓ ናብ ዓብዪ ተወፋይነት የምጾም። እቲ ጉለታቱን ኣብራቱን ግና ንሰባት ነቲ ጽቡቕ ባህርን ሕግታትን ግዲ ከም ዘይብሎም ይገብሮም። ከምኡ ድማ ኣብ ፃዕሮምን ስንፍናን ትኪትን ንክህልዎም የበራትዖም። ስለዚ ነፍሲ ብኩሉ ሸነኻታ ብፅባቐ ተንፀባርቕ ይግባእ። በዚ ከዓ ነተን ዝረኣያ ነፍሳት ሓጎስን ብርሃንንን ክትከውን ትኽእል። ጌጋታት ተራ ሰባት ከም ኣብ ጸልማት ዝተፈጸመ ነገር ነቶም ዝጋገዩ ጥራይ ዝሓሲ። ጌጋታት ናይቲ ኣብ ሓላፍነት ዘሎን ብብዙሓት ዝፍለጥን ሰብ ግና ናብ ኩሎም እዩ ሓደ ዓይነት መጉዳእቲ ዘውርድ። ነቶም ጽቡቕ ንምግባር ዝቃለሱ ሰባት ከዓ ናብ ተስፋ ምቑራጽ የትዎም። ካብዚ ፍልይ ብዝበለኻ ጌጋታት ናይ ሓደ ኣገዳሲ ዘይኮነ
ሰብ ወላውን እንተ ተቃልዑ ብዙኾነ ሰብ ኣቓልቦ ይህቦምን እዩ። ከምኡ ድማ ጉድኣት ኣየምፁን እዮም። ሓደ ኣብ ዝለዓለ ክብርን ጽፍሕን ዘሎ ሰብ ግና ዓይንቲ ኩሉ ሓፋሽ ናብኡ ስለ ዘቕልባ ወላውን እቲ ዝደቐቐ ጌጋታቱን ካልኦት ኣዝዩ ዓብዪ ኮይኑ እዩ ዝስምዖም። ሰባት ንሓጢኣትን ጌጋታትን ብብዝሒ ዝተፈጸምዎ ዘይኮነስ ብደረጃ ፈጻሚ እዮም ዝልክዕዎ። ስለዚ መታን ዕሽሽ ዝተባህለን ብኩሉ ዝተፈልጠን ንእሽተይ ጉለት ካህን ቀታሊ ቁስሊ ከየስዕብ እቲ ካህን ብኩሉ ሸነኹ ብጽኑዕ ኣጽዋር ናይ ትግሃት ቅንዕናን ንኩሉ ኣገባባት ሂወቱ ብዘቕልብ ልቦናን ምስተውዓልን ዝተኸበን ዝተጋረደን ክኸውን ይግባእ። ስለዚ እቶም ንክህነት ዝምረፁ ሰባት ልክዕ ከምቲ ናብቶም ናብ እሳት ሓዊ ዝተደርበዩ ሰለስተ ቅዱሳን ሰባት ዝወረደ ጸጋ ካብ እሳት ዘውፅእ ሓይሊ ክወሃቦም ይግባእ። ጥማር ዕንጨይትን ልሕፅን ኣይኮኑን ነቲ ሓዊ ዘጋሃርዎ። እንታይ ደኣ ካብዚኦም ኣዝዮም ዝኸፍኡን ዘፍርሁን ነገራት እዮም። ከመይሲ ካህናት ግዳይ ዝኾኑሉ ሓዊ ነገራዊ ሓዊ ይኮነን። እንታይ ደኣ ንኩሉ ዝውሕጥ ሃልሃልታ ናይ ቅንኢ ዝኸቦ ብነፍሲ ወከፍ ሸነኽ ሃልሃል ይብል። ኣዝየ የጥቅዖምን የጨንቆምን ከዓ ህይወት ካህን ብኩሉ ሸነኹ ስሩዕ ክሳዕ ዝኾነ ግና በዚ ኩነት እዚ ተነቃፊ ይከውንን። ከም ኣብ ዝኾነ ሰብ ዘሎ ንገለ ንእሽተይ ነገር ዕሸሽ እንተኢሉ ግና ነዚ ድንገት ዝመልኦ ናይ ህይወት ውቅያኖስ ክድቕድቆ እዩ። ዝኾነ ይኹን ዝገብሮም ጽቡቕ ተግባራቱ ከዓ ከም ጉልባብ ኮይኖም ካብ ኣፍ ከሰስቱ ከድሕንዎ ይክእሉን። እንታይ ደኣ እዛ ንእሽተይ ስሕታን ንኩሉ እቲ ዝተረፈ ጽቡቕ ትሽፍኖ። ኩሎም ሰባት ከዓ ስጋ ዝለበሰ ሰብ ምዃኑ ረሲዖም ልክዕ ከም መልኣኽ ብምሕሳብ በታ ንእሽተይ ጌግኡ ፍርዶም ኣብ ልዕሊ የውርዱ። ንኣብነት ሓደ ኣብ መዝነት ናይ መንግስቲ ዘሎ መላኽን ጨኳንን ሓላፊ ሓያል ብምዃኑ ኩሎም ሰባት ይፈርሕዎን የኽብርዎን። ድሓር ግና ጉዳያቱ ብኣሉታዊ መገዲ ክኸይድ ምስ ረኣዩ እቶም ኣቐዲሞም ናይ ግብዝና ክብሪ ዘርእይዎ ዝነበሩ ናይ ሓፂር እዋን ኣዕርኽቱ ሃንደበት ናብ ጸላእቱን ተጻረርቱን ይቕየሩ። መታን ከጥቅዕዎ ከዓ ንኩሉ ድኹም ጎድነታቱ ይፍትሹ፣ ካብቲ መዝነቱ ከዓ የውርድዎ። ኣብ ካህን ከዓ ልክዕ ከምዚ እዩ። እቶም ኣብቲ መጀመርታ ጉለት ዘይብሉ ከሎ ንሓፂር እዋን ዝኽብርዎን ዝተኸናኽንዎን ሰባት ንእሽተይ ጉለት ምስ ረኸብሉ ንኽሰግዎ ይህንጦ ይንዳለውን። ከምቲ ናብ ኣብ መዝነት ዘነበረ መላኺ ሰብ ዘይኮነስ ከብቲ ናቱ ብዝኸፍእ መገዲ ንኽሰግዎ ይዳለዉ። ከምቲ እቲ መላኺ ሓላፊን ሓለውቲ ዝፈርሆም እቲ ካህን ከዓ ንቐረብቱን ምስኡ ዘገልግሉ ብፆትን ይፈርሆም እዩ። ከመይሲ ካብኦም ንላዕሊ ንኽብሩ ዝምነይዎን ንጉዳይቱ ዝፈልጥዎን ሰባት የለውን። ከምኡ ድማ ዝኾነ ነገር ምስ ዘጋጥም ብቐረቡ ዘለዉ ንሶም ስለ ዝኾኑ ቀዲሞም ብዛዕባ እቲ ጉዳይ ዝፈልጡ ንሳቶም እዮም። ከምኡ ድማ እንተካፍእዎን እንተጸለምዎን ብቐሊሉ ክእመኑ ይኽእሉ እዮም። እቲ ቐንጠመንጢ ጌጋታቱ ብምትዕባይ ከዓ ግዳይ ከም ዝኸውን ይገብርዎ። እቲ ካህን ብኣዝዩ ልዑል ጥንቃቐ ኣንጻር ኩሉ ነገር ደው ክብል እንተዘይክኢሉ ከዓ ናብቲ ሓደ ኣካል እንተተሳቐየ ኩሉ ኣካል ይሳቐ፣ ሓደ ኣካል እንተኸበረ ከዓ ኩሉ ኣካላት ሓቢሩ ይሕጐስ ዝበሎ ናይ ሃዋርያ ቃል ይቕየር። ስለዚ ኣብዚ ዓብዪ ሽግር ኢኻ ክተውድቐኒ ደሊኻ ነፍሰይ ከነዞም እተፈላለዩ ባህርያትን ዓይነታትን ዝኾን ዓቕሚ ኣለዋ ኢልካ ዶ ተሓስብ ዶ? መዓስን ካብ መንን ኢኻ እዚ ሰሚዕካዮ? ኣምላኽ እንተገሊጹልካ እቲ ምስጢር ንገረኒ፣ ኣነ ከዓ ክእዘዝ እየ። ክትነገረኒ እንተዘይክኢልካን ካብ ናይ ሰባት ዘረባን ሓሳባትን ተበጊስካ ትፈርደኒ እንተሊኻ ግን በጀኻ ካብ ዝሃልወሳ ውፃእ። ከመይሲ ንጉዳያተይ ብዝምልከት ካብ ንኻልኦት ንዓይ ክተእምን እዩ እቲ ዝሓይሽ። እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ዝፈልጥ ሰብ ክሳዕ ዘይሃለወ ነዚ ክብሪ እንተዝቕበሎ ነቶም ዝመረፁንን ንነፍሰይ መስሓቕ ሸራፋት መገበርዎ። ብዓብዪ ዕንወትካ ናብዚ ዘለኽዎም ተመለስኩ። ኣቐዲመ ከየእመንኩኻ እንተጸኒሐ በዚ ሕጂ ዘምጽኣልካ ነጥቢ ከም ዘእምነካ እምነት ኣሎኒ። እቲ ድሕሪ ክብሪ ዘሎ ህርፋን ንብዙሓት ሰባት ኣንጻር እቲ ሰብ ንኽስለፉ ዝገብር ዓብዪ ክፍኣት እዩ። ብዙሓት እዚ ናይ ክህነት ኣገልግሎት ንንውሕ ዝበለ እዋን ብሓደ ተተሓይዞ እንተሪኦሞ ወላ እኳ ንዕኡ ምዕናዊ ክፍኣት እንተኾነ ቦትኡ ንኽትኩኡን ነቲ ናቱ ክብሪ ናብ ገዛ ርእሶም ከሰጋግሩን ሃረር እናበሉ ንምስጋጉ ኣዝዮም እዮም ዝቀላጥፉ። ካልእ መልክዕ ናይዚ ብዙሕ ሓደጋታት ዘለዎ ቅልስ ከርእየካ ምደለኻ ዶ? እስካ ኣብቲ መራሕቲ ቤተ ክርስቲያን ንኽምረፁ ዝግበር ህዝባ በዓል ጥምት እቲ ካህን በቶም ዝመርሖም ሰባት ብዝወረዶ ክስን ሕቶን ክጭነቕ ክትዕዘብ ኢኻ። ከመይሲ ኩሎም እቶም ነዚ ማዕረግ እዚ ንኽሸሙ ነሶም ዘለዎም ኣባላት ኣብ ብዙሕ ፓርትታት እዮም ዝመቓቐሉ። እቶም ዓበይቲ መረፅቲ ኣብ ናይ ንሕድሕዶም ሓሳብ ይኹን ብዛዕባ እቲ ዝምረፅ ካህን ክሰምዑ ከዓ ፈፂምካ ኣይትርኢን። እንታይ ደኣ እቲ ሓደ ኣንጻር እቲ ሓደ ብምዃን ጠጦ ይብሉ። እቲ ሓደ ንሓደ ሰብኣይ ክመርፅ ከሎ
ተኻለ ከዓ ንኻልእ ሰብ ኣይመርፅ ምኽንያት ናይዚ ኩሉ ዘይምስምማዕ ከዓ ኩላቶም ናብ ሓደ ነገር ስለ ዘይጥምቱ እዩ ከዓ ንሱ ከዓ ኣብ ክንዲ ጽቡቕ ባህርያት ናይ ዝምረፅ ዘሎ ሰብ ዝርዩ ከም መምዘኒ ናይ ዝመዓርግ እዩ ዝተባሃሎ ክምስሉ ናብ ካልእ ንሱ ዝውንኖም ነገራት እዩ ንኣብነት ሓደ ሰብ ንከለ ንምረፆ ምኽንያቱ ንሱ ካብቶም ህቡባትን ክቡራትን ስድራ ቤት እዩ ይብል ካልእ ከዓ ንክስቶባ ንምረፆ ምኽንያቱ ሰብ እዚ ኣዝዩ ሃስታም ስለ ዝኾነ ካብ ናይ ቤተ ክርስቲያን ኣታዊታት ክሕገዝ ኣይደልን እዩ ይብል ካልእ ሳልሳይ ከዓ ነዚ ንምረፆ ምኽንያቱ እዚ ካብቶም ኣንጻርና ዝኾኑ ወገን ዝመፀ እዩ ይብል ካልእ ሰብ ከዓ ነቲ ምስኡ ዘለዎ ጥቡቕ ዝምድና ኣብ ግምት ብምእታው ንቐራቢኡ ክመርፅ ይበልፅ ገሊኡ ከዓ ሓው ስለ ዝኾነ ክመርፆ ይደሊ ካልእ ከዓ ብሸጣንን ውዳሴን ተኸንቱ ይመርፅ ናይ ብሓቂ ብድዕቁዕ ድዩ ኣይብቁዕን ግና ኣይግድሶምን እዩ ንባህርያቱን ርድኢቱን ንኽፈልጡ ተወሳኺ ምርመራታት ክገብርሉ እውን ኣይሓስቡን ኣነ ግና እዞም ነገራት እዚኦም ሓደ ሰብ ንክህነት ንኽምረፅ ከም ብቑዕ መምዘኒታት እዮም ኢለ ኣይሓስብን እየ ካልእ ትረፍ ሓደ ሰብ ፀዋማይን ሰጋዳይን ምዃኑ ዝተፈልጠ እሞ ይኹን ኣዝዩ ፀዋምን ሰጋድን ብምዃኑ ነቲ ኣገልግሎት ክሕግዞ ይኽእል ይኸውን እዩ በዛ ነፍሰይ ግና ፀዋምን ሰጋድን ጥራይ ብምዃኑ ነቲ ማዕርግ ብቑዕ እዩ ኢለ ኣይመሕለፍክዎን እንታይ ገኣ ጎኒ ጎኒ ምፃሙን ምስጋዱን ጽቡቕ ክእለትን ብቕዓትን ክህልዎ ይግባእ ከመይሲ ብዙሓት ዝፈልጦም ሰባት ኣለዉ ቀጻሊ ንነፍሶም ብጾምን ስግዳትን እናቐጽዑ ንስግኦም ዘሳቒዋ ኣብ ቅድሚ ኣምላኽ ቅቡላት ንክኾኑ ከዓ ኣብ ገዛ ርእሶም እናተኣከሩ ብብሕትውና ይነብሩ ነዚ ዕዮም ከዓ ካብ መዓልቲ ናብ መዓልቲ እናወስኸሉ ይኸዱ እዞም ሰባት እዚኦም ኣብ ህዝባዊ ህይወት ብምእታው ንጌጋታት ብዙሓት ሰባት ንኽእርሙ ዝቐሰቡ ግና ገሊኦም ነዚ ዓብዪ ዕዮ እዚ ክሰርሕዎ ከም ዘይክእሉ ካብ መጀመርቱ ይምስክሩ እቶም ገሊኦም ግና ኣብዚ ዕዮ እዚ ክጽመሙን ክጸንዑን ምስ ተገደዱ ነቲ ናይ ቅድሞም ቁኑዕ ኣነባብራ ብምሕዳግ ንኻልኦት ከይረብሑ ንህይወቶም ዓብዪ መጉዳእቲ የስዕቡላ ከምኡ ድማ ሓደ ሰብ ህይወቱ ሙሉእ ኣብቲ ዝተሓተ ናይ ኣገልግሎት ደረጃ ዘሕለፉ ኮይኑ ብዕድመ ኣዝዩ ምስ ዝዓቢ እቲ ዕድሚኡ ክብሪ ብምሃብ ናብዚ ዝለዓለ ማዕረግ ከተደይቦ ቁኑዕ ኮይኑ ኣይስምዐንን እዩ ምኽንያቱ ወላ ኣብዚ ዕድመ እዚ ምስ በፅሐ ነቲ ኣገልግሎት ገና ዘይመጣጠኖ እንተኾነኸ እዚ ግና ነቶም ብዕድመ ዝዓበዩ ሽማግለታት ክብሪ ንምኽላይ ኢለ ኣይኮንኩን ዝዛረቦ ዘለኹ ወይ እውን ነቶም ካብ ናይ ብሕትውና ዓንኬል ዝመፁ ሰባት ካብዚ ስልጣን እዚ ንምእላይ ኢለ ኣይኮንኩን እንታይ ደኣ እታ ኣነ ክነፅሮ ደልየ ዘለኹ ነጥቢ ፀዋምን ሰጋድን ምዃን ወይ ድማ ናይ ዕድመ በዓል ፀጋ ምዃን ንበይኑ ንክህነት ብቑዕ ኮንካ ንምምራፅ እኹል ኣይኮነን ንምባል እዩ ካልእ ምኽንያታት ከቕርቡ ሰባት እውን ኣለዉ ንሱ ከዓ ገሊኣቶም ምስ ተቃወምቲ መታን ከይፅብፀቡ ኣብ ኣባልነት ናይ ክህነት ይምዝገቡ ገሊኣቶም ከዓ ብዛዕባ መንፈሳውነት እንዶ ዘይብሎም ዓለማውያን ክንሶም እከይ ተግባር ናይ ምግባር ባህሪ ዘለዎም መታን ኣብ ልዕሊ ኮይኖም ዝኸፍአዝ ክፍኣት ክፍጽሙ ናብቲ ክብሪ ይድይቡ ካብዚ ንላዕሊ ነቲ ቆኑዕ ሕጊ ክጻረ ዝኽእል ነገር እንታይ ኣሎ እዞም እኩያት ሰባት እዚኦም ንምኽንያት እቲ ክቕጽልሉ ዘለዎም ነገራት ክቐጽዑ ዝግብኦምን በደልን ኣበሳን ዝተላዓጠጡ በቲ ክፍኣቶም ካብ ኣገልግሎታት ናይ ቤተ ክርስቲያን ክኽልከሉ ዝግብኦም ክንሶም ከዓ ገና ናብ ናይ ክህነት ማዕርግ ይድይቡ ስለድስ እስኪ ሕጂ ንገረኒ ንሓደ ኣዝዩ ክቡርን ቅዱስን ዝኾነ ነገር ብዘይብዕውቕዕዎ ወይ ከዓ ብእኩያት ሰባት ካብ ምርካስ ንላዕሊ ንቁጣ ኣምላኽ ክለዓል ዝኽእል ነገር ካልእ እንታይ ክህሉ ይኽእል ከመይሲ ገለ ሰባት ንሓደ ልዕሊ ዓቕሞም ዝኾነ ስራሕ ብሓደራ እንተዋሂቦም እሞ ንኩነታት ናይታ ቤተ ክርስቲያን ልክዕ ከም ኩነታት ዩሪፐስ እዮም ዝቐይርዎ ኣቐዲመ እቶም መራሕቲ ኣብ ባህርን ርድኢትን ሰባት ዘይኮነስ ኣብ ሃብቲ ብልጽግናን ዓሌትን ተመርኪሶም ነቲ ማዕርግ የማርሕቑዎ ብምዃኖም የናሽንዎም ነይረ ሕጂ ግና ነዚ ናብ ጉዳያትና ዝኣተወ ዕሽነት ምስ ሰማዕኩ ኣካይዶኦም ኣዝዩ ክፉእ ከም ዝኾነ ደጊም ኣይክሓስብን እየ ምኽንያቱ ነቶም ካብ ህዝቢ መጎዝ ዝደልዩ ንረብሓ ኢሎም ዝኾነ ነገር ንክገብሩ ዝኽእሉ ዓለማውያን ሰባት ነዚ ሓጢኣት ክገብሩን ልክዕ ከም ሕቶ ውርሻ መሬት ንሰማያዊ ነገራት ማዕረግ ክህነት ክማጎተሎምን ክሓቱን ካብ ምርኣይ ንላዕሊ እንታይ ዘገርም ኣሎ ነቶም ተራ ሰብ ብምውሳድ ከዓ ነቲ ክርስቶስ ንክብሪ ገዲፉ ተራ ሰብ ብምዃን መልክዕ ባርያ ወሲዱ ዝተሳቐየሉን ብስጋ ዝሞተሉን መጓሰ ንክመሓድሩ ይሸምዎ ኣብዚ እውን ኣይቋረፁን እኳ ደኣ ነቲ ኣበስኦም ካልእ ኣዝዩ ዝኸፍአ ኣበሳ እዮም ዝውስኽሉ ከመይሲ ነቶም ዘይግብኦም ሰባት ጥራይ ኣይኮኑን ነዚ ማዕረግ ዝመርፅዎ
እቶም ብቕዓት ዘለዎም ዝግብኦም ሰባትን እዮም ዘባርሩ። ንውሕስነት ቤተ ክርስቲያን ብኩሉ መዳይ ምህሳይ ዘየድሊ ሰብ ኣብ ስልጣን ኣቐሚጥካ ንዘድሊ ሰብ ምብራር ኣገዳሲ ከም ዝኾነ ወይ ድማ እቲ ዝቐደመ ምድፍፋእ ንቁጣዕ ኣምላኽ ንምልዓል እኹል ከም ዘይኮነ ገና ካልእ ዝኸፍአ ሳዕቤን ዘለዎ ነገራት የበጋግሱን ይምህዙሉን። ከመይሲ ነቲ ኣገዳሲ ሰብ ሶጊካ ነቲ ዘይገዲ ሰብ ምሻምን ናብ ዕዮ ምምፃእን ከም ግፍዒ እየ ዝሓስቦ። ብርግፅ እዚ ነገር እዚ እዩ ዝፍፀም ዘሎ። ስለዚ ከዓ መጓሲ ኣምላኽ ኣብ ኩሉ ሸነኻቱ ምፅንናዕ ዝክረክብን ብነፃ ከስተንፈስን ዘይክእል ዘሎ። ስለዚ ዝግብርታት ኣዝዩ ከቢድ መቕፃዕቲ ዶ ይግብኦን? ግና ነዞም ኣዝዮም ዘስካሕክዑ እክያት እቲ መታን ናብ ሂወት ዘምፅኦም ሞት ሓጣን ዘይደሊ ጎይታ ተዓጊስዎም ኣሎ። ከመይ ኣቢሉ እዩ ሓደ ብብቑዕን ኣኻልብ ዝኾነን ፍቕራዊ ህያውነቱ ክናኣድን ብምሕረቱ ክድንቕን ዝኽእል ካብቶም ጸላእትን ተጻረርትን ንላዕሊ ክርስቲያናት እዮም ንንብረት ክርስቶስ ዘዕንዉ። እቲ ልዑል ኣምላኽ ግና ገና ብለውሃቶም ይጥምቶም፣ ንንስሓ ከዓ ይጽውዖም። ክብሪ ንዓኻ ኣምላኸይ፣ ውዳሴ እውን ንዓኻ ጎይታይ። ለውሃትካን ፍቕርኻን ማዕረ ክንደይ ዓሚቑን ሰፊሕን እዩ። ተጻዋርነትካን ዓቕልኻንስ ክንደይ ዓበይ እዩ። ሰባት ብስምካ ካብቲ ጽልግልግን ብላሽን ዝኾነ ናብ ናይ ክብርን ልዕልናን ደረጃ ልዕል ይብሉ። ነቲ ክብሪ ተጠቂሞም ከዓ ኣንጻር እቲ ዝሾሞም ይድሰቱን ይዕንድሩን። ዝሕንኽ ድፍረት ይገብሩ፣ ንቅዱስ ነገራት የራኽሱን የቃልሉን፣ ነቶም ውፍያት ሰባት ይነጽጉን የባረሩን። ብኸምዚ ከዓ እቲ ብዘይ ፍርሕን ብደስታን ዝገብርዎ ክፍኣት ንኹሉ ነገር የባላሹ። ነዚ ሕሱም ክፍኣት ጠንቁ እንታይ ምዃኑ ምስ እትሓትት ከዓ ምስቲ ኣቐዲሙ ዝተጠቕሰ ተመሳሳሊ ኮይኑ ኢኻ ትረኽቦ። ሓደ ይስሩ ንሱ ከዓ ቅን እዩ። እዚ ግና ብዝተፈላለየ መገዲ እዩ ዝገሃድ። ከመይሲ ኣብ መረፃ ሓደ ንእሽተይ ብምዃኑ ካብ ዝርዝር ሕፅያት ክወፅእ ተነጊሩና እዩ። ካልእ ከዓ ከመይ ጌርካ ከም እትጥብርን እትሽሕጥን ስለ ዘይፈልጥ እቲ ካልእ ሳልሳይ ንገሊኣቶም ስለ ዘሕረቐ እቲ ራብዓይ ከዓ ንሱ ብምምራፁን ካልኦት ብምንጻጎምን ገሊኣቶም ስለ ዝሳቐዩ እቲ ሓምሻይ ቅንዑን ለዋሃን ብምዃኑ እቲ ሻድሻይ ንሓጢኣት ዘይደፍር ብምዃኑ እቲ ካልእ ሻብዓይ ከዓ ብኻልእ ምኽንያት ካብ ዝርዝር ይእለዩ። ዝደለይዎ ምኽንያት ኣምፂኦም ካብ ምብራር ከዓ ይሽገሩን እዮም። ሰባት ስለምንታይ ናብዚ ስልጣን እዚ ሃንደበት ክመፁ ከም ዘይግብኦም እንታይ ደኣ ቀስ ብቐስን ብርግኣትን ክኸውን ከም ዘለዎ ብዙሕ ካልእ ምኽንያታት እውን ክድህስሱ ይኽእሉ። ስለዚ ሕጂ ሓንቲ ሕቶ ክሓትት ምደለኹ። እቲ ምዚ ዘለፋ ዝቃለስ ካህን እንታይ ይግበር? ካብ ከምዚ ዝበለ ማዕበል ብኸመይ ይከላኸል? ነዞም ኩሎም መጥቃዕትታት ብኸመይ ይከዓክቶም? ከመይሲ ነቲ ስራሕ ብዝግባእ ብቕኑዕ መምርሒታት እንተኣማሓዲርዎ እቶም ንዕኡን ነቶም ሕፅያትን ኣንጻሮም ዝኾኑ ሰባት ክሳዕ ነቶም ሕፅያት ካብ ዝርዝር ኣውፂኦም ነቶም ንሶም ዝደልዮም ዘእትዉ ዝከኣሎም እዮም ዝፅዕሩ። ምጉትን ክትዕን የለዓሉ፣ መዓልታዊ ዘይጠቕሙ ነገራት ይርብሹ። ኣብ ልዕሊ እቶም ንኽምረፁ ዝተሓሪ ከዓ ንዕቐት የርእዩ። እዚ ልክዕ ከምቲ ሓደ መራሒ መርከብ ምስኡ ናይ ባሕሪ ሽፍታ ዝፅዕን እሞ ነቶም መርከበኛታትን መራሕትን ጸጥ ጸኒሑ ብዘይምቁራፅ ዘፈራርሖም እዩ። እቲ ካህን ንናይ ገዛ ርእሱ ውሕስነት ክብል ምዞም ሰባት እዚኦም ክሰማዕ እንተመሪፁን ከምኡ ድማ ነቶም ብቕዓት ዘይኮኑ ሕፅያት እንተተቐቢልዎምን ኣብ ማሳያይኡ ኣምላኽ ከም ጸላይኡ ይኸውን። ካብዚ ዝኸፍእ ነገር እንታይ ኣሎ? ካብ ዝቐደመ ኣዝዩ ብዘሕፍር መንገዲ ከዓ ምስኦም ዝምድንኡ ይቕጽል። ካብቲ ናይ ቅድም ንላዕሊ ከዓ ይሕይልን ይብርትዕን። ከመይሲ ኣብ ክልተ ኣንጻር ኣንፈታት ዝመፁ ብርቱዓት ንፋሳት ነንሕድሕዶም ዝጋጨው እቲ ሃዲኡ ዝጸንሐ ውቅያኖስ ሃንደበት ብምልዓልን ብምንዳርን ማዕበላት ይፈጥር። ነቶም ኣብ ልዕሊኡ ዘንሳፍፉ ዝነበሩ ነገራት ከዓ ይዕንዎም። ከምኡ ድማ ቤተ ክርስቲያን ነቶም ብልሽዋት ሰባት እንተተቐቢላቶም እቲ ህዱእ ዝነበረ ቦታ ብማዕበልን ሽግራትን ይናወፅ። ስለዚ ነዚ ኣብ ግምት ብምእታው ከመይ ዝበለ ሰብ እዩ ኣንጻር እቲ ሓያል ማዕበል ደው ብምባል ነቶም ዓበይቲ መኻልፋት ብዝግባእ ከኣልን ከም ማሓደርን ዝግብኦ? ከመይሲ መንታን ኣንጻር እዞም ኩሎም ማሕለኻታትን ጸገማትን ብዓወት ክቃለስ ግሩም ኮይኑ ትዕቢት ዘይብሉ ዘይድፈርን ዘይቅረብን ክነሱ ግን ከዓ ርህሩህ ዝግባእ ዝእዝዝ ክነሱ ግና ከዓ ሕውስ ሌላውን ጉሌላን ዘይብሉ ተሪር ክነሱ ግና ከዓ ድኡም ትሑት ክንሱ ግና ከዓ ዘይጽቀጥ ክኸውን ይግባእ። እቲ ናብዚ ማዕረግ ክደይብ ስልጣን ዘለዎ ኣካል ወላ እውን ኩሎም እናተቃወምዎ ነዚ ዕዮ እዚ ብቑዕ ዝኾነ ሰብ ክመዝዝ ይግባእ። ከምኡ ድማ ወላ ኩሎም ንናቶም ረብሓን ድሌትን ኢሎም ይደግፍዎ
ነቲ ብቑዕ ዘይኮነ ሰብ ክነጽጎ ይግባእ። ንሓደ ዕላማ ጥራይ ሓሊኖም ክሰርሑ ከዓ ይግባእ። ንሱ ከዓ ንምህናጽ ቤተ ክርስቲያን እዩ። ንዝገብርዎ ነገር ብጽልኢ ወይ ድማ ብረብሓ ተላዓይሎም ክገብርዎ ኣይግባእን። ሕጂ ኸ ንኣገልግሎት እዚ ክፍሊ ብምእባይ ሚዛናዊ ስግምቲ ዝወሰድኩ ዶ ይመስለካ? ገና ኩሉ ምኽንያታተይ እውን ዘርዚረ ኣይገለጽኩልካን ኣለኹ። ገና ክብሎም ዝደለኹ ዝተረፉና ኣለዉ። ስለዚ ድማ ነቲ ቅኑዕ ዕርክነት ዝፈቱን ሰብኣይ ነቲ ካብ ኩሉ ክሳኻ ሓራ ንኽኸውን ዝደሊ ዓርክኻ ንምስማዕ ዓቕሊ ይሃለኻ። ምኽንያቱ እዞም ዘዛረበካ ነገራት ንዓይ ንኽትከላኸለለይ ጥራይ ኣይኮንኩን ክሕግዙኻ፣ እንታይ ደኣ ነቲ ምምሕዳር እቲ ክፍሊ እውን ዓብዪ ሓገዝ ምዃኖም ከረጋግጹ እዮም። ከመይሲ ነቶም ናብዚ መገዲ ህይወት ዝኣትዉ ቅድሚ ኣእዳዎም ኣብቲ ኣገልግሎት ምእታዎም ንኹሉ ነገር ኣጸቢቖም ክምርምሩ ኣገዳሲ እዩ። ስለምንታይ ኢልካ ሕተተኒ? ምኽንያቱ እቲ ንኹሉ ነገራት ብንጹር ዝፈለጦ ሰብ ኩሉ እቲ ዘጋጥም ነገራት ስለ ዘይሕድሶ ካብቲ ዘይፈለጦ ሰብ ንላዕሊ ረብሓ ኣለዎ። ብዛዕባ ሕቶታት ናይ መበለታት ወይ ብዛዕባ ክንክን ደናግል ወይ ከዓ ፍርዳዊ ኣገልግሎት ክውከስ ምደለኻኒ ዶ? ከመይሲ ኣብዞም ነፍሲ ወከፍ ጉዳያት ዝተፈላለዩ ዓይነት ሻቕለትን ጭንቀትን ኣለዉ። ከምኡ ድማ ካብ ጭንቀትን ሻቕሎትን ዝዓቢ ፍርሓ ኣሎ። ስለዚ ሕጂ ካብቲ ካልኦት ዝቐለለ ብዝመስል በቲ መጀመርታ ብሕቶ መበለታት ምስ ንጅምር ክሳብ ሕጂ መበለታት ብዛዕባ ወፃኢታት ብዝምልከት ምስ ዝኸሳን ዘዕዘምዝማን ጥራይ ንኣለይተን ሻቕሎት ዝፈጥር ኮይኑ ይስምዐካ እዩ። ግና ከምኡ ጥራይ ኣይኮነን። ነተን ዝእለያ ክምዝግቡ ከለዉ እውን ዓብዪ ክትትል የድልዮም እዩ። ምክንያቱ ሓደ ካብ ሓደ ብዝግባእ ከይፈላለኻ ኣብ ዝርዝም ምእታው እልቢ ዘይብሎም ጉድኣታት ከስዕቡ ይኽእል እዮም። እዚ ነገር እዚ ከዓ ኣዝዩ የሻቕሎም። ከመይሲ ብዙሓት ንስድራ ቤታት ዘዕነዋ ንሓዳር ዝብትናን ብዙሕ እዋን ብጠልቀፍቀፍን ሕማቕ ተግባራትን ዝጥርጠራ ኣንስቲ ኣለዋ። ስለዚ እዘን ከምዚ ክንሰን ካብ ኣታዊታት ቤተ ክርስቲያን ዝእለያ ኣንስቲ ካብ ኣምላኽ ብርቱዕ መቐጻዕቲ የላዓላ፣ ኣብ ልዕሊ ሰብኡት ከዓ ልዑል ወቐሳ የምጽኣ። ከምኡ ከዓ ነቶም ጽቡቕ ዝገብሩ ሰባት ተወፋይነቶም የጉድላ። መን እዩ እሞ ንስለ ክርስቶስ ኢሉ ገንዘቡ እናውፅአ ክንሱ ነቶም ንክርስቶስ ዝሕስሩ ሰባት ክህብ ዝደሊ? ስለዚ እቲ ንድኻታትን ስኡናትን ተባሂሉ ዝተቐረበ ገንዘብ በዘን ዝተጠቐሳ ኣንስትን በቶም ነፍሶም ክኽእሉ ዝኽእሉ ሰባትን ከይጠፋፋእ ልዑል ክትትል የድሊ። ብዘይካ እዚ ነቲ ኣላይ ዘሻቕሎ ካልእ ዓቢ ጉዳይ እውን ኣሎ። ንሱ ከዓ ዘየቋርፅን እኹልን ቀረብ ንምውሓስ እዩ። ምክንያቱ ስእነት ወይ ድኽነት ፈጺሙ ዘይዓግብ መቑረምረምን ዘየማሱን ዓይነት ሽግር እዩ። ከምኡ ድማ ብተወሳኺ ናብ እቶም ዘጉረምርሙ ንምዕፃውን ንኹሉ ወቐሳታት ንምውጋድን ዓብዪ ጥንቃቐን ተወፋይነትን የድሊ። ብዙሓት ሰባት ሓደ ሰብ ፍቕሪ ገንዘብ ምስ ዘይህልዎ ሽዑ ንሽዑ ነዚ መዝነት ብቑዕ ኢሎም ይሓስቡ። ብርግጽ ሓደ ሰብ ፍቕሪ ገንዘብ እንተሃልይዎ ኣብ ክንዲ ተኸላኻሊ ኣዕናዊ፣ ኣብ ክንዲ ጓሳ ከዓ ትኹላ ስለ ዝኸውን እዩ። ፍቕሪ ገንዘብ ዘይምህላው ካብ ኩሉ ዝበለጸ ባህሪ እዩ። እንተኾነ ግና በይኑ እኹል ስለ ዘይኮነ ነዚ ባህሪ ካልእ ተወሳኺ ጽቡቕ ባህሪ ክሕወሶ የድሊ። ንሱ ከዓ እቲ ንኹሉ ኣብ ሰባት ዘሎ ጽቡቕ ነገራት ምኽንያት ዝኸውን ትዕግስቲ እዩ። ከመይሲ መበለታት ብሰረይቲ ዘለወን ስእነት ዕድመን ባህርያዊ ጠባይን ጠገለብ ዘይብሉ ናጽነት ደስ ዝበለን እየን ዝዛረባ። ከምኡ ድማ ብዛዕባ እቲ ክምስገናሉ ዝግበአን ነገራት ብዘይ ምኽንያት ያዕያዕ ይብላን ከንቱ ዝኾነ ምዕዘምዛምን ደጉዓን የርእያን። ከምኡ ድማ ብዛዕባ እቲ ተሓጒሰን ክቕበልኦ ዝግበአን ነገራት ምኒን ይብላ። ስለዚ እቲ ኣላይ ነዞም ነገራት እዚኦም ብለውሃት ክጻወሮም ኣለዎ። ከምኡ ድማ በቲ ምኽንያት ዘይብሉ ምጭብርባርን ምዕዘምዛብን ክቕጣዕን ክንድርን የብሉን። ከመይሲ ንኸምዚአን ዝበላ ኣንስቲ ብሰረ ዘጋጠመን ሕማቕ ነገር ክድንገጸለን ደኣ እምበር ክዝለፋ ኣይግበአንን እዩ። ኣብ ርእሲ እቲ ድኽነት ዘምጽኣለን ሽግርን ጭንቀትን ዘለፋን ውርደትን ምውሳኽ ጭካነ እዩ። ኣብዚ ነገር እዚ ሓደ ካብቶም ንትምክሕትን ስስዕን ደቂ ሰባት ዝዕዘብ ንባህርያት ድኽነትን ንሱ ዘስዕቦ ጭንቀትን ኣብ ግምት ዝእቱ ለባም ሰብ በቲ ዝመጾ ክስታት ኣይሰናበድን። ኣብቲ ኩሉ ግዜ ሓገዝ ክህበሉ ዝግብኦ እዋን ከም ጸላኢ ክሕሰብ ከሎ ኣይቁጣዕን። ኣእዛንካ ናብ ድኻታት ኣቐንዕ፣ ትሑትን ልዙብን መልሲ ከዓ ሃቦም እናበለ ከዓ ንነፍሱ ነቶም ዝሕግዞም ሕያዋይን ቀረባን ክኾነሎም ይመኽራ። ነታ ኣዝዩ ዝቁጣዕ ሰብ ከዓ
ንድኻም ካልኦት ንኽጸውር የማኽሮ ከምኡ ድማ ቅንበት ዘለዎ ጸጋን ስልጣንን ክእርሞን ዝፍትን ብልኡም ቃልን ለውሃትን ዝመልኦ ዘረባን ከተባብዖም ከም ዘለዎ ይምኽሮ። እቲ ዝኣልየን ሰብ ካብቲ ንዕአን ዝተቐረበ ቀረባት ኣይወስድን ወይ እውን ጸርፍን ዘለባን ኣይኽብደለን። ከምኡ ድማ ዋላ እውን ኣብ ልዕሊአን ኣይቈጣዕ። በቲ ዘለዎ ብቕዓት ግና ካብቲ ሰንኪ ድኽነት ዝመጽእ ተስፋ ምቑራጽ ከዝሕለን ኣይክእልን። ዋላ እኳ ብሰንኪ ስእነተን ኣዝዩ ዘሕፍር ተግባራት ክገብራ እንተተቐሰባ በዚ ኩነታተን ክጨነቓ የበለንን። እቲ ጥሜተን ንኽልምና የገድደን፣ እቲ ምልማነን ካብ ሕፍረት ይሸመን። እዚ ከዓ ናብ ሕልና ምዕራብን ቅዛነትን ይመርሐን። ስለዚ ነቲ ነዘን ሰባት ዝኣሊ ሰብ መታን ብሕርቃኑ ነቲ ተስፋ ምቑራፀን ከይዛየዶ እኳ ደኣ ብምትብባዕ ከጉድሎ ዓብዪ ትዕግስቲ ክህልዎ ይግብኦ። ከመይሲ ሓደ ሰብ ዝዘለፍን ዝዋረድን እንተኾይኑ ወላ እኳ ኣዝዩ ሃብታም እንተኾነ ብሰንኪቲ ዝወርዶ ዘለፋ ሃብታም ምዃኑ ኣየስተማቕሮን እዩ። ብኻልእ መንገዲ ከዓ እቲ ብልዙብ ቃላት ዝተባብዓን ዝሃድእን ሰብ ብዝያዳ ይሕጐስን ይድሰትን። እቲ ዝተዋሃበ ነገር ካዓጽፊ ይኾነሉ። ነዚ በዕላይ ኣይኮንኩን ዝብሎ ዘለኹ እንታይ ደኣ ካብታ ኣቐዲሙ ወደየ ንሰናይ ግብርኻ ወቐሳ ይትሓውሰሉ። ምጽዋት ክትህብ ከለኻ ድማ ገለ ዘጉህ ቃላይ ትዛረብ። ዛዕዛዕታ ዶ ነቲ ዘቃጽል ወዓይ ፀሓይ ኣይዝሕሎን እዩ። ከምኡ ከዓ ካብ ህያብ ልዙብ ዘረባ ይበልጽ። እወ ካብ ህያብ ልዙብ ዘረባ ይበልጽ። ህያብ ኮነ ልዙብ ዘረባ ከዓ ጸጋብ ዝበፅሓሉ ሰብ እየን ዝርከባ ዝበለ ሰብ እየ ተለቂሕዮ። እቶም ነዞም ሰባት ዘመሓድሮም ኣላይ ርህርህን ጸዋርን ጥራይ ኣይኮነን ክኸውን ዘለዎ። እንታይ ደኣ እንኩላይ ነቲ ዘሎ ንብረት ብዝግባእ ከመሓድር ዝኽእል ብቑዕን ክኢላን ክኸውን ይግብኦ። ምኽንያት እዚ ብቕዓት እንተጐዲሉ ጉዳያት ናይቲ ድኻ ከም እንደገና ኣብ ሽግር ክወድቕ እዩ። እቲ ኣብዚ ስራሕ እዚ ሓላፍነት ዝወሃብ ሰብ ሓድሽ እንተኾይኑ እሞ እቲ ኣዝዩ ብዙሕ ውህሉል ገንዘብ ዝወሃቦ ኣብ ጥቕሚ ገዛእ ርእሱ ኣይውዕሎን እዩ። ከምኡ ድማ ነቶም ዘድልዮም ሰባት ኣይህቦምን እዩ። እንታይ ደኣ እቲ ዝበዝሐ ክፋሉ ሕማቕ እዋን ክሳዕ ዝመጽእን ኣብ ኢድ ጸላቱ ክሳዕ ዝወድቕ ይሕዞ፣ ኣብ ትሕቲ ምድሪ ድማ ይቐብሮ። ስለዚ ሃብቲ ቤተ ክርስቲያን ልዕሊ ዓቐን ብዙሕ ኣዝዩ ትሕቲ ዓቐን ውሕድ ከይከውን ልዕሊ ጥንቃቐ የድሊ። ኩሉ እቲ ቀረባት ብቕልጡፍ ናብቶም ዘድልዮም ሰባት ክመቓራሕ ይግብኦ። ከምኡ ድማ ሃብቲ እታ ቤተ ክርስቲያን ኣብ ልዕሊ እቶም ብሕጋ ዝኸዱ ክዕቀብ ይግብኦ። ብተወሳኺ ጋሻ ምቕባልን ሕሙማን ምእላይን ብዙሕ ወፃኢታት ከም ዘድሊ ከምኡ ድማ ብዞም ጉዳያት ማዕረ ክንደይ ትኽክለኛን መስተዋዕልን ምዃን ከም ዘድልን ክትሓስብ ይግባእ። ከመይሲ ብዙሕ እዋን ብዙሕ ወፃኢታት ከተውፅእ ኣገዳሲ ምዝኸውን እቲ ዝመርሕ ሰብ ነዞም ነገራት ኣብ ምቕራብ መታን ነቶም ንዝቐረብ እቲ ዝደሊ ጽጉማትን ሕሙማትን ሰባት ከየግህዮምን ብግቡእ ብቕኑዕን መንገዲ ነቲ ጸጋታት ከም መቓርሕን ንኽእለትን ብቕዓትን ብጥበብን ምስተዋዕልን ክውስኸሉ ኣለዎ። ኣብዚ ግና ቅንዕናን ተወፋይነትን ብዝለዓለ ደረጃ ይድሊ። ከመይሲ ንዝሓመመ ክትሕጉስ ኣዝዩ ከቢድ እዩ። ምኽንያቱ ሕሙም ናብ ስንፍናን ምስጻይን ዝተቓልዐ እዩ። ስለዚ ድማ እዚ ዓብዪ ጥንቃቐን ክንክንን ተዘይገይርሉ እታ ንእሽተይ ምዝንጋዕ ነቲ ሕሙም ዓብዪ ጉድኣት ንኽገብር እኽልቲ እያ። ካብዚ ሓሊፍና ብዛዕባ ደናግል ምስ ንዛረብ ንደናግል ኣብ ምእላይን ምኽንኻንን ዝያዳ ፍርሒ እዩ ዘሎ። ምኽንያቱ እዚ ሞጋሲ እዚ ዓብዪ እዩ፣ ግና ብርግጽ ኣብዚ ቅዱስ ሞጋሲ እውን ብዙሓት ደቂ ኣንስትዮ ብዘይቁፀር ሕማቕ ባህርያት ይሃፃ እየን። ስለዚ ካብ ናይ ካልእ ንላዕሊ ኣብዚ ጉዳይ እዚ ጓሂና ይልዕል። ከመይሲ ኣብ መንጎ ድንግልን መበለትን ዘሎ ፍልሊ ልክዕ ከምታ ኣብ መንጎ ካብ ዓበይቲ ዝተወለድ ጎርዞን ሸቃሊትን ዘሎ ፍልሊ እዩ። መበለታት ኣብ ንሕድሕደን ክተኻተኻን ክጉረምርማን ብድርቅና ክሸሓሓጣን ኣብ ህዝባዊ ቦታታት ዕዳጋታትን ከለል ክብላን ንቡር እዩ። ደናግል ግና ደገኛታት ክኾና እየን ዝፀራ። ልዑል ኣረኣያን ኣተሓሳስባን ክህልወን ከዓ ብህንጡይነት ይደልያ። ኣብ ምድሪ ዘለዋ ከለዋ ናይ መላእኽቲ ህይወት ንክህልወን ከምኡ ድማ ብስጋ እናነበራ ናይ ነፍሲ ስራሕ ክሰርሓ ይውጥና። ብተወሳኺ ድንግል ኣብ ዘይረብሕን ትርጉም ኣብ ዘይብሉን ኮለል እትብል ግዚኣ ክትሕልፎ ይግባአን። ዘየድልን ናይ ድርቅና ቃላትን ክተውፅእ ኣይፍቀዳን። ከምኡ ድማ ንፀርፍን ሻሕጣንን ብስሞም ከማን ክትፈልጦም የብላን። ስለዚ ነዚ ኣብ ግምት ብምእታው ኣዝዩ ጥንቁቕን ሓያልን ሓለዋን ከምኡ ድማ ዓብዪ ምእላይን የድልያ። ከመይሲ ጸላኤ ሰናያት ወትሩ ነዘን ሰባት እዚአን ሃንደበት ከጥቅዕንን ከውድቐንን ምስ ተጸበየ እዩ። ከምኡ ድማ ንዝወደቐትን ዘንጸልሃፅን ንኽውሕጥ ኩሉ ግዜ የድልው እዩ። ከምኡ ድማ ብዙሓት ደቂ ተባዕትዮ ኣብ መጻወዲኦም ክእትውወን ወትሩ ምዝንበዩ እዮም።
ከምኡ ድማ ልዕሊ እዚ ኩሉ ነገራት እቲ ናይ ገዛ ርእሰን ህርፋንን ስምዒትን እውን ኣሎ። ስለዚ ብሓፈሽኡ ድንግል ንነፍሳ ንድርብ ኩናት እያ ከተዳልዋ ዘለዋ። ካብቲ ካብ ደገ ንዝመጽእ መጥቃዕትን ካብ ውሽጣ ዝመጽእ ፈተነን ስለዚ ነዞም ምኽንያታት ኣብ ግምት ብምእታው እቲ ንደናግል ዝኣሊ ሰብ ብዓብዪ ጥንቃቐ ይሳቐ። እዞም ኣምላኽ ዝኽልክሎም ነገራት ብዘይድሌቱ ንኸይጋጥሞ ከዓ ጭንቀቱ ዓብዪ እዩ። ከመይሲ ሓደ ኣቦ ብሓንቲ በይና እትቕመጥ ጓሉ ዘይቀስንን ዝሳቐን እንተኾይኑ ብዛዕባ ጓሉ ዘለዎ ሻቕሎት ካብ ድቃ ዝሕርሞ መታን ጓሉ ዕድመ ንእስነት ሓሊፉ ከይተመርዓወት ከይተኣርግ ወይ ድማ ብሰብኣያ ከይትጽላእ ፍርሑ ኣዝዩ ልዑል እንተኾይኑ እቲ ሻቕሎት ልዕሊ ሻቕሎት ናይዞም ነዚ ኣቦ ዘፍርሕዎ ነገራት ዝኾነ ሰብ ደኣ ክንምንታይ ክሳቐ? ከመይሲ ኣብዚ ጉዳይ እዚ ሰብ ዘይኮነስ ክርስቶስ እዩ ዝርሕራሕ ዘሎ። ፍረ ዘይህብ ምዃን ከዓ ጓሂ ጥራይ ኣይኮነን ዘምጽእ እንታይ ደኣ መወዳእትኡ ሰይጣን ነታ ነፍሲ እዩ ዝዕሉ። ከመይሲ እምበኣርሲ ጽቡቕ ፍረ ዝፈሪ ዘበለ ኩሎም ይቑረጽ ናብ ሓዊ ድማ ይድርበ ዝብል ተጻሒፉ እዩ። እታ በቲ ሰማያዊ መርዓዊ ዝተነጽገድ ነፍሲ መፍትሕን መልቀቕን ሰርቲፊኬት ንኽትወሃብ ጥራሕ እኹል ኣይኮነን። እንታይ ደኣ በቲ ዘለኣለማዊ መቕጻዕቲ ትቕጻዕ። ኣብ ርእሲ እዚ ነቲ ናይ ሥጋ ኣቦ ንጓሉ ዘለዎ ሓላፍነት ዘቃልለሉ ብዙሕ ነገራት ኣለውዎ። ንሱ ከዓ ኣደን ሰራሕተኛን ንዘይተመርዓወት ጓሉ ኣብ ምሕላውን ምክንኻንን ይሕግዞ እየን። ኣቦታ ዕዳጋ በተደጋጋሚ ክትረአ ከምኡውን ምስ ዝኾነ ሓላፊ መንገዲ ስቒላ ንኽትዛረብ ኣይፍቀዳን። ብግዜ ጸልማት ንኸይትወፅእ ይከላኸለላ። ብኸምዚ ከዓ ካብ ብዙሓት ከጋጥምዋ ዝኽእሉ ነገራት ካብ ብዙሓት ዓይንቲ ኣግዋዝን ይከላኸሉላ። ብዛዕባ ንህይወታ ዘድልይዋ ኣገደስቲ ነገራት ሻቕሎት የብላን። ዘጉባዕብዕ ጨኳነ ኣካል የብላን። ናብዚ ክፉዕ ዕድል ንኽትወርድ ዝገብራ ነገር እውን የለን። ኣቦኣ ስለ ኩሉ ነገር ደው እዩ ዝብለላ። ንሳ ክትጥንቀቐሉ ዘለዎ ሓደ ነገር ጥራይ እዩ። ንሱ ከዓ ዘይውርዚት ዘይግቡእን ቃላት ተግባርን ከይትገብር እዩ። ብኻልእ መንገዲ ንሓንቲ ድንግል ንምሕላው ከቢድ ዝገብሮ ነገር ወይ ከዓ ናላይኣ ብቐረባ ንኽከታተላ ከቢድ ዝገብሮ ኣብ ሓደ ገዛ ምስኡ ክትህሉ ስለ ዘይትኽእል እዩ። ምክንያቱ ብሓንሳእ ምዃን ንኽልቲኦም ጽቡቕ ስለ ዘይኮነን ውሕስነት ስለ ዘይብሉን እዩ። ብሓንሳእ ክነብሩ ፈጺሙ ስለ ዘይከኣል ከዓ ንባህርያታ ብቐሊሉ ክርድእዎን ነቶም ናብ ሕማቕ ዝመርሑ ስምዒታት ክገትኡን ነቶም ብጽቡቕ ስርዓት ተቓንዮም ዘለዉ ጽቡቕ ባህርያት ከበርትዑን ይጽገሙ። ከምኡ ድማ ብኣካይድኣ ኢዱ ክእቱን ቀሊል ነገር ኣይኮነን። እቲ ድኽነታን ኣላይ ምድላያን መርማሪ ናይ ባህርያታ ንኽኸውን ኣየፍቅደሉን እዮም። ንኹሉ ጉዳያ ባዕላ ክተመሓድር ስለ እትግደት እንተወሓደ ንገዛ ርእሳ ክትቋጻጸር እንተዘይደልያ ንኽትወፅእ ብዙሕ ምኽንያታት ኣለዋ። ስለዚ እቲ ብምኽንያት ምእላይ ኩሉ ግዜ ኣብ ቤታ ክህል ትህሉ ከም ዝግብኣ ዝእዝዛ ሰብ ኣብታ ኣገዳሲ ናይ ህይወት ነገር ናጽነት ክህብ ኣለዎ። ከምኡ ድማ ምምሕዳር ነገራት ክትሕግዛ ዝኾነ ሰበይቲ ክህብ ኣለዎ። ኣብ ቀብርን ምሸት ዝግበር በዓላትን ምኻድ ክዕቅብ ኣለዎ። ምክንያቱ እቲ ጥበብ ዝመልኦ ጸላኢ ሰናያት ወላውን ብመገዲ ጽቡቕ ተግባራት ከመይ ገይሩ ሕንዚ ከም ዝፍኑ ይፈልጥ እዩ። ዝኾነ ሰብ ነዚ ክገልጾ ዝጸንሐ ክዕዮ ዕዮ ጳጳስ ኣይኮነን እንተ ኢሉ ኩሉ እቲ ኣብዚ ዕዮ ዘጋጥም ምኽንያታትን ጭንቀትን ግና ናብ ጳጳስ ከም ዝውሰድ ፍሉጥ እዩ። ካብ ምሕደራዊ ጉዳያት ተኣልዩ ጉዳይ ክህነቱ ጥራይ እንተገይሩ ድሓር በቶም ሓላፍነት ዝሃቦም ሰባት ዝገብርዎ ከይትንከፍ ካብ ዝሰግእ ንኹሉ ነገር ባዕሉ ክቋጻጸሮ ዝሓሸን ጠቓምን እዩ። ካብቲ ብሰንኪ ናይ ካልኦት ጌጋታት ዝመጽእ ምጉርምራም ከዓ ናጻ ይኸውን እምበር እቲ ነዚ ነገር እዚ ብፍቓዱ ዝገብሮ ኣቡን ንኹሉ ብቐሊሉ ይሓልፎ። እቲ ኣረኣያ ነፍሲ ወከፍ ሰብ ብምቕያር ነዚ ክገብር ዝግደድ ጳጳስ ግና ዕረፍቲ ኣይረክብን እዩ። ዝኾነ ንኹሉ እቲ ኣብ ምእላይ ደናግል ዘጋጥም ሻቕሎት ክጽብጽቦ ይክእልን እየ። ምክንያቱ ኣብቲ ቁፅሪ ምስ ኣተዋ ነቲ ብሓላፍነት ዝኣልየን ሰብ ንእሽተይ ጸገም ጥራይ ኣይኮነን ዝፈጥራ። ሕጂ ድማ ሓደ ካብቲ ናይ ኣቡን ሓላፍነት ዝኾነ ብዛዕባ ፍትሒ ዘንግስ ምሕደራዊ ጉዳያት ፍሉይ ክፍሊ ክንዛረብ። ማልያ ዘይብሉ ዘቆጥዕ ነገርን ግዜ ዘጥፍእን ካብቲ እቶም ኣብ ዓለማዊ ጉዳያት ዝፈርዱ ሰባት ንላዕሊ ጸገማት ዝረኣየሉን ክፍሊ እዩ። ከመይሲ ቅኑዕ ፍትሒ ንምርካብ ሃልኪ እዩ። እንተተረኺቡ ድማ ንምዕቃቡ ከቢድ እዩ። ነዚ ፍትሒ ኣብ ምንጋስ ኣብቲ ዝጠፍእ ግዜ ወይ ንሽግራትን ብድሆታትን ምግጣሙ ጥራይ ዝተሓጽረ ኣይኮነን። ክብደት ናይቲ ጉዳይ ካብኡ ንላዕሊ ይዛይድ እዩ። ገለ ነፍሳት ብሰሪ እዚ ክጠፍኡ ይኽእሉ እዮም። ገለ ካብቶም ብእምነት ድኹማት ኣሕዋት ኣብ ዓለማዊ ሓልዮት ስለ ዝተሸመሙ ተሓምሽሾም እዮም ክርስትና ሓዲጎም።
ከመይ ስእኹል ክንክን ተገዳስነትን ዝህቦም ሰብ ስለዝሰኣኑ ብዙሓት ካልኦት እውን ተወፂዖም እዮም። ብጌጋ መቕፃዕቲ በፂሕዎም ዝበፅሖም ነቶም ዝወፅዎም ጥራይ ይጸልእዎም ዘይኮነስ እንኮላይ ነቶም ኣብ ፀገሞም ዝሓደግዎም ዘይረድእዎም እዮም ዝጸልእዎም። ካብኦም ዝኾነ ምኽንያት ኣይቅበሉን እዮም። ነቲ ዘጋጥሞም ኩነት ግዲ ይገብሩሉን። እንታይ ደኣ ምሕረት ዘይብሎም ኣብ ልዕሊ ጳጳስ ወይ ካህን ጨካናት ፈራዲ እዮም ዝኾኑ። ነቲ ዝወረዶም ወፅዓ ከልዕለሎም ወይ ካብቲ ዘለውዎ ፀባ ምንጋፍ እንተዘይኮይኑ ብዛዕባ ርእሱ ክከላኸል ይኹን ምኽንያት ክቐርብ ኣይፍቅዱሉን። ኣብ ልዕሊኦም ዘድሊ ክገብር እንተዘይክኢሉ ቁፅሪ ዘይብሉ ምኽንያት ወላ እንተቕረበ ካብ ፍርዶም ከምልጥ ኣይክእልን እዩ። ነቶም ኣበር ዝደልዩ ሰባት ምኽንያት ዝኾኖም ካልእ ነገር ከዓ ክዛረብ። ሓደ ካህን ልዕሊ እቲ ስራሕ ዘይብሉ እሞ ንኸተማ ክዞራ ዝውዕል ሰብ ንኹሎም ኣብ ትሕቲኡ ዘለዉ መዓልታዊ እንተዘይበፂሕዎምን እንተዘይተኸታቲልዎምን ክዝረበሉ ዘይክእል ከቢድ ገበናት እዩ ዘስዕብ። ከመይሲ ሕሙም ጥራይ ኣይኮነን ክትትል ዝደሊ እንታይ ደኣ ኩሎም እዮም ክእለዩ ዝደልዩ። ኩሎም እቶም ክእለዩ ዝደልዩ ግን መንፈሳውነት ኣይኮነን ዝድርኾም። እንታይ ደኣ መብዛሕትኡ እዋን ከም ዘኽብሩ እዮም ዝምስሉ። ኣብ ከምዚ ጉዳይ እምበኣር ካህን ብተደጋጋሚ ናብቶም ሃብታማትን ሰብ ሓይልን ዝበፅሕ እንተኾይኑ ወላ እውን ናይ ሓባር ረብሓ ቤተ ክርስቲያን ይኹን ብዘየገድስ ብኡ ንብኡ እዩ ብሙዱኽ ዳኽ ዝጥቀን። ግና ስለምንታይ እየ ብዛዕባ ምእላይን ምብፅሓን ዝዛረብ ዘለኹ? ምኽንያቱ ጳጳሳት ነቲ ካብቶም ብስምዒት ጠኒኖም ዝመፁ ሰባት ዝመፅእ እሞ ብዙሕ እዋን ኣብ ጭንቀትን ተስፋ ምቑራፅን ዝሸሞም ፅዕነት ወቐሳ ክፃወርዎ ስለ ዝግባእ እየ። ከምኡ ድማ ካህናት ዓይነቶም ዝጥቀምሉ መንገዲ ክምርምሩ ኣለዎም። ምኽንያቱ ሰባት ነቲ ተራ ተግባራቶም ኣበርቲዖም ይነቕፍዎምን ንቕድሚት ድምፆም ንናይ ገጾም ምልክታትን ዓውታ ሰሓቖምን ኣፀቢቖም የስተውህሉንን እዮም። ሓደ ሰብ ንኸምዚ ዝበለ ሰብ ካብ ልቡ ሰሓቆ ብፍሽኽታን ብንጹር ድምፅን ከዓ ኣቕርቦ ንዓይ ገና ንእሽተይን ሓፂርን እዩ ተዛሪበኒ ከዓ ይብል። ከምኡ ድማ ንብዙሓት ኣብ ዝዛረብሉ እዋን ኣዒንቱ ናብ ኩሉ ሸነኽ እንተዘይኣዚርወን መብዛሕትኦም ባህሩ ዘዋርድ ምዃኑ እዮም ዝእውጁ። እሞ ደኣ ኣዝዩ ሓያል እንተዘይኮይኑ ነዞም ኩሎም ከሰስቲ ክፀውር ወይ ድማ ንኹሉ ክስታት ንኸይመፅእ ዝኽልክል እንተመፂኡ ከዓ ክሃድም ዝኽእል ሰብ መን እዩ? ምኽንያቱ ወይ ብዘይ ከሰስቲ ክኸውን ኣለዎ ወይ ከዓ ንነፍሲ ካብቲ ዝመፃ ኩሉ ክሲ ሓራ ክገብር ኣለዎ። እዚ ዝከኣል እንተኾይኑ ከዓ ኣንጻር እቲ ብኸሰስቲ ዝመፆ ክስታት ብትባዓዶ ክብል ኣለዎ። ምኽንያቱ ገሊኣቶም ደይ መደይ ኢሎም ከንቱን ዘይረብሕ ክስታት ምልዓል ባሕ እዩ ዝብሎም። እቲ ብሓቅን ብቕንዕናን ዝንቀስ ሰብ ንነቐፍቲ ክፃወሮም ይኽእል እዩ። ምኽንያቱ ካብ ሕልና ዝመርር ንቓፊ የለን። ስለዚ መጀመርታ በቲ ሓያል ተፃራሪ ሕልናና እንተተረቲዕና ነቲ ካብ ደገ ዝመፃና ወቐሳታት ክንቅበል ድልዋት ኢና። ነቲ ሕልንኡ ብኽፉእ ነገር ዘይወቐሶ ክንሱ ካብ ባዶ ዝተበገሰ ክሲ ዝመፆ ሰብ ግና ኣቐዲሙ ከመይ ገይሩ ንናይ ብዙሓት ዕሽነት ክፀውር ከም ዘለዎ ከይተለማመደ እንተፀኒሑ ቀልጢፉ ብረስን ቁጣዐ ይልብለብን ኣብ ከቢድ ጓሂ ይጥሕልን። ምኽንያቱ ሓደ ብሓሶት ብዘይ ምኽንያት ዝተኸሰሰን ዝተወቐሰን ሰብ ኣብ ከምዚ ዝበለ ዘይፍትሓዊ ተግባር ናይ ቁጣዕን ሕርቃንን ስምዒታቱ ክቆፃፀር ዘይከኣል እዩ። ጳጳሳት ንገለ ሰብ ካብ ሕብረት ቤተ ክርስቲያን ክኽልክልዎም ወይ ንሓደ ካብ ቅዱስ ቁርባን ምኽልካል ስጉምትን ምውሳድ ክግደዱ እንከለዉ ዘሕልፍዎ ስቓይን ጓሃን መን እዩ ክዛረበሉ ይኽእል? እቲ እከይ ከዓ ካብ ጓሃን ጭንቀትን ሓሊፉ ዶ ኣይምኸደን? ከም ሓቂ እቲ መጉዳእቲ ቀሊል ኣይኮነን። ምኽንያቱ እቲ ሰብ ልዕሊ እቲ ዝግብኦ እንተተቐፂዑ ከምቲ ሃዋርያ ጳውሎስ ዝበሎ ብብዝሒ ጓሂ ከይወሓጥ ፍርሓ ኣሎ። ስለዚ እቲ ንረብሓኡ ዝተሓስበ ነገር ዝያዳ መታን ከይጎድኦ ኣብኡዚ ነገር እዚ ልክዕነትን ጥንቃቐን የድሊ። ድሕሪ ከም ዝበላ ኣተሓዛ ዝኾነ ዓይነት ሓጢኣት ምስ ዝፍፅም እቲ ካብ ኩሎም ዝመፅእ ቁጣዓ ልክዕ ከምቲ ክእለት ዘይብሉ ሓኪም ካራኡ ናብ ቁስሊ ዘንብሮ እዩ። እሞ ደኣ ሓደ ሰብ ብዛዕባ እቲ ንሱ ዝፈፀሞ ሓጢኣት ጥራይ ዘይኮነስ እንኮላይ በቲ ካልኦት ብዝፈፀሞ ሓጢኣት ንዝመፅእ ዓቢ ጉድኣት ዝሕተተሉ እንተኾይኑ ከመይ ዝበለ ሓያል መቕፃዕቲ እዩ ክፅበዮ? ብሰንኪ ዝገበርናዮ ሓጢኣት ንዝመፀና መቕፃዕቲ ነንፈጥፍጥ ከምኡ ድማ ካብቲ ዝመፅእ ሓዊ ከምዘይነምልጥ ንኣምን እንተደኣ ኮይንና እቲ ናይ ብዙሓት ሰባት ተሓታቲ ዝኾነ ሰብ ደኣ እሞ እንታይ ዝበለ ስቓይ እዩ ክፅበእ? ነዚ ሓቂ ንምርግጋፅ ንቅዱስ ጳውሎስ እንታይ ከም ዝበለ ስምዓዮ። ወይ ከዓ ንቅዱስ ጳውሎስ ዘይኮነስ ነቲ ብኡ ኣቢሉ ዝዛረብ ክርስቶስ ስምዓዮ። ንሱ ከዓ ንምራሕትኩም ተኣዘዝዎምን ተገዝእዎምን ንሳቶም ከምቶም ፀብፃብ ዝህቡ ኮይኖም ምእንቲ ነፍሳትኩም ነቂሖም ይሕሉ ኣለዉ ይብል።
ስለዚ ስጋኣት እዚ ፍርሒ ውሕድ ስለ ዝኾነ ከዓ እዚ ረቑሓይታት እዚ ብትዕቢት ወይ ድማ ብኸንቱ ክብሪ ከም ዘየምለጥኩ የግዳስ ንድሕተተይ ስለ ዝፈርህን ንክብደት እቲ ቤት ጽሕፈት ኣብ ግምት ስለ ዘእትኹ ጥራይ ከም ዘምለጥኩ ንምእማን እኹል እዩ። ክቡራት ተኸታተልቲ መንፈሳዊ ዩቲዩብ ቁስቋም ከመይ ጸኒሕኩም? እምበር በእንተ ክህነት ብቅዱስ ዮሃንስ አፈወርቅ ሳልሳይ ክፋል ተፈጺሙሎ 4ይ ክፋል ይቕጽል። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።